ጽቡቕ ኣጋይሽ፣ እንደገና እንቋዕ ብደሓን መጻኹም። ዋእ፣ ብርክት ዝበልኩም ኣብዚ ቀረባ ዝተፋለጥኩም እውን ተሳቲፍኩም ኣለኹም። ገነት፣ ጽቡቕ። ከፈተ ብርሃን፣ ካልኦት እውን ኣብዚ ቀረባ ዝተፋለጥና ኣብ ጉዕዞ ቃልሲ ዝረኸብኩኹም ብጾት፣ እንቋዕ ደሓን መጻኹም። ኩልኹም ኣጋይሽ ተሳተፍቲ ኣብዚ ናይ ሎሚ ክቡር ንዝክሮ ዘለና መዓልቲ፣ እንቋዕ ብደሓን መጻኹም። ኢድሪስ ዓወተ፣ ምስሊ ቃልሲ ኤርትራ ጌርና ንወስዶ ክቡር ተቓላሳይ እዩ። እዛ ኣጎልብብ ኣቢለያ ዘለኹ ንዕኡ ክመስል ኢለ እየ ድፍትን ዘለኹ። እድሪስ ዓወተ ሓውልቲ ክትከለሉ ዝግባእ፣ ህቡብ ተቓላሳይ ስለ ዝነበረ፣ ብእኡ ምስሊ ክትዝከር እዛ መዓልቲ እዚኣ ቅቡል እዩ። ሓደ ነገር ከልዕለልኩም ቅድሚ ምጅማርናሲ፣ ኣብ ከረን ሕልፍ ኢልካ ኣላ ሓንቲ ዓዲ ሻሂ ንሰትየላ ዝነበርና፣ ግላስ ትበሃል ከተማ ሕልፍ ኢልካ፣ ገለላስ ትበሃል ዓዲ ሕልፍ ኢልካ ኣብ ደረት መንገዲ። ሕጂ ሓደ ሓውና ዕማመት ገይሩ፣ ወይ ደኣ ሰለ ክዳን ተኸዲኑ፣ ነጸላ ገይሩ፣ እዚ ፈደራ ገይሩ፣ ገለ ገይሩ ኮፍ ኢሉ ኣብቲ ጥቓይ ነይሩ። ሕጂ ተፋሊጥና፣ ከመይ ኢልካ ኣለኻ ገለ ተባሂልና። ኣነ ሕጂ በቲ ናይ ከበሳ ኣተሓሳስባይ ብኡ ወሲደ መሓመድ እዩ ሽሙ ገለ ጥራሕ እየ ሓሲበ ነይረ። ሕጂ ንፋለጥ በል ዝሓወይ፣ መን ኢኻ ሽምካ እብሎ ኣለኹ። ዕማመት ገይሩ እዩ፣ ፈደራ ገይሩ፣ ክዳን ናይ ከረን ገይሩ ኩሉ። መን ኢኻ ሽምካ ገለ ምስ በልኮስ፣ ገረዝግሄር ኣይብለንን። ዋእ፣ እንታይ ትብል? ሕራይ። ካብኣ ንደሓር፣ እምቧእ፣ ለካ ክዳን መፈለጥታ ናይ ሰብ ኣይኮነን። ምስቲ ኤንቫይሮንመንት፣ ምስቲ ኩነታት ዝሰማማዕ ክዳን ስለ ዝኾነ እዩ ገይሩ ኢለ ቀይራትኒ ኣተሓሳስባይ። ዋላ ኣስመራ ኣብ መንጎ ኣዝማደይ ክኸይድ ከለኹ ከምዚ ተኸዲነ ኸይድ፣ ጀለብያ ገይረ ገለ ኸይድ፣ መስሊምካ ዲኻ ገለ ብሉኒ። ዋእ፣ ክዳን መለለዪ ናይ ሃይማኖት ኣይኮነን እብሎም ነይረ እሞ፣ እዛ ናይ እድሪስ ዓወተ ኣብታ ፈረስ ኮፍ ኢሉ ተኸዲኑ ኣከዳድንኡ ንዓኣ ንምዝካር እየ ከምዚኣ ኢለ ተኸዲነ ዘለኹ እብለኩም። ዝኾነ ኮይኑ፣ እንቋዕ ደሓን መጻእኩም ኩልኹም። ናይ ሎሚ ፈለምቲ ኣቕረብቲ ዘረባ ኣምባሳደር ዓሊ ሹምን ሓብትና ኤልሳ መስፍንን እዮም። ብዙሕ ምፍላጥ ዘድልዮም ኣይኮኑን። ግን ብሕጽር ዝበለ፣ ፍሉጣት እዮም ንርእሶም፣ ብሕጽር ዝበለ መእተዊ ክገብሩልና ብዛዕባኦም እውን ክሓቶም እየ። ቅድሚኡ ግና ኣብ ኣራሚት መድረኽ ኢና ዘለና ኩሉና። ኣራሚት ከምዚ ዓይነት ዕድመ እንዳገበረት ንፍሉጣት ሰባት ምንቕቓሕ፣ ናይ ምንቕቓሕ ጎስጓስ ተካይድ፣ ናይ ኤርትራውያን ምትእኽኻብ ምንቅስቓስ እያ። ስለዚ ነዚ ከምዚ በብእዋኑ ንገብሮ ጎስጓስ ኩልኹም ክትሳተፍዎ፣ ሓንሳእ ኣብ ወርሒ ወይ ክልተ ሳዕ ኣብ ወርሒ ኢና ነካይዶ እዚ ከምዚ ዓይነት ኣኼባ። መነቓቕሒ እዩ። እቲ ቀንዲ ዕላማ ናይ ኣራሚት መነቓቕሒ እዩ። ስለዚ ኣብቲ ጉዕዞና ዝከኣለኩም ክትሳተፉ እውን ክዕድመኩም ፈቱ። እሞ ኣሕመዲን፣ ኣሕጽር ኣቢልካ መእተዊ ባዕልኻ ወሰኽሰኽ ኣቢልካ ብዓረብ እውን ግበረልና እስኪ። ኣሕመዲን ሓወይ ኣለኻ ዶ? እወ ኣለኹ ዶክተር። ሕራይ። في البداية نرحب بكم جميعا في هذه الأمسية، الضيوف الكرام، الأستاذ سعادة السفير علي محمد صالح شوم، والضيفة الكبيرة إلسا مسفن. نشكركم جميعا. وأيضا ضيوفنا الكرام، نحن نلتقي بكم مجددا اليوم بذكرى انطلاقة الثورة الإريترية 1 من سبتمبر بقيادة البطل الشهيد حامد إدريس عواته. هذا اليوم هو يوم، لولا هذا اليوم لما كان الاستقلال، لولا هذا اليوم لما كان ما نمر به اليوم أن تكون دولة إريتريا، ولكن بفضل هذا اليوم وانطلاقة الثورة الإريترية وما كان من الصعاب في تلك المرحلة، نحن اليوم كل عام نذكرهم لأن فضلهم كبير على الشعب الإريتري وعلى الثورة الإريترية. العشرة الأوائل بمن فيهم حامد إدريس عواته ورفاقه. نحن اليوم يعني نلتقي بكم مجددا وضيوفنا الكرام ليضعوا نقاط فوق الأحرف، ماذا كانت في تلك المراحل وماذا كان ذكرياتهم. وأيضا فيما بعد سيكون لنا وقفة، كل من لديه ذكرى أو له ما يكنه لهذا اليوم أن يقول في نقاط مختصرة. سنفتح المجال للجميع ونرحب بكم في هذه الأمسية، وأهلا وسهلا بكم وشكرا. ናባኹም ዶክተር ብርሃነ። መርሓባ ኣሕመዲን፣ ጽቡቕ፣ የቐንየለይ። እሞ ኣብ ምጅማር ኢና ሕጂ። እንቋዕ ደሓን መጻእኹም ኩልኹም። ሓደ ብኣይፎን ዝኣተኻ ኣለኻ፣ ሽምካ እንተገበርካ ወይ ተገበርኪ ይምረጽ። በጃኹም ብሽም ንእቶ ምእንቲ ነቲ ኣካይዳ ክጥዕመና። ኣይፎን ዘለኻ ሽም ቀይርካ ተኣተኻ ብሽምካ እቶ ወይ እተዊ። ዶክተር ብርሃነ። ናተይ እያ ትኸውን፣ ተኽለ መለኪን እየ። ኦ፣ መርሓባ። ሕራይ፣ ሕራይ፣ ሓው ተኽለ፣ ሕራይ። ናተይ እውን ክትከውን ትኽእል እያ፣ ኣቶ ብርሃነ። የማነ ኣትየ ኣለኹ። የማነ ካብ ልዕላውነት የማነ ኣይፎን። ሕራይ፣ ደሓን፣ እርእየካ ኣለኹ የማነ ሲ። ሕራይ፣ ተኽለ ሓወይ መለኪን፣ ጽቡቕ። ኦኬ፣ ዌልካም። ጽቡቕ፣ ከምኡ ኣለሊ ኣቢልና ተፋሊጥና ተኣተና እዩ፣ ጽቡቕ፣ እወ፣ ግርም። እሞ ናብ ሓወይ ኣምባሳደር ዓሊ ሹም ክኸይድ። ኣምባሳደር ዓሊ፣ ብሕጽር ዝበለ መለለይ ብምግባር፣ ተረዳዲእና ኢና መስለኒ። ትግርኛ ዋእ ትኽእል ኢኻ ደሓን፣ ጽቡቕ እንተገበርካ ዝበለጸ፣ እንተ ደኣ ብዓረብ ገርካያ እውን ክንትርጉሞ ንኽእል ኢና፣ ጸገም የለን። ብዝጠዓመካ፣ ብዝጠዓመ። ከመይ ኣምሲኹም? መርሓባ። ሄሎ። መርሓባ። ሰላም። ኣነ ማዕለሽ ሕጂ ፍቓድ ክሓትት፣ ኤልሳ ትጀምር፣ ለኣኑ ድሕሪ 10 ደቂቕ ግዜ ምስጋድ እዩ። ለኣኑ ብዙሕ ደንጊና፣ ያኒ ፍርቂ ሰዓት ዝኸውን ከይዱ፣ ያኒ። ስለዚ ኤልሳ ትጀምር፣ ድሕሪኡ ኣነ ክጅምር። ፍቓድ ሂባ እያ ኣምባሳደር ኤልሳ። ዋእ፣ ምዕባየይ ከሎ ኣነ ይጅምር ነየ። ላ፣ ላ፣ ስለዚ ኣብዚ ኣይኮነ ናይ ምዕባይ ምእናስ፣ ግዜ መስገዲ እዩ። ድሕሪ 10 ደቂቕ ኣብ መቕረብ ክኸውን። ኦኬ፣ ኦኬ፣ ናይ ምስጋድ ከየቋርጽ ኢለ፣ ኣብ መንጎ ከየቋርጽ ኢለ። እሞ ኣለኹ ዲኺ ኤልሳ? ኣለኹ፣ እወ፣ ክጅምር እኽእል እየ ድሓን። መርሓባ፣ ሕራይ እምበኣር፣ ፍቓድ ሂቦም ኣለዉ፣ ናይ ምስጋድ ግዜ ስለ ዝበጽሓቶም ኣምባሳደር፣ ደሓን ኤልሳ ትጀምረልና ኢሎም ፍቓድ ሂቦም ኣለዉ እሞ፣ ብኣኺ ክንጅምር፣ ተጋዳሊት ኤልሳ። ሕራይ፣ እሺ፣ መጀመርያ የቐንየልና ዓዲምኩም ዘምጻእኩሙና ኣብዚ ክቡር መዓልቲ። ሕጂ ኣነ እኳ ዓሊ ሹም ክመጽእ እዩ ምስ ተባህለሲ፣ ዋእ፣ እሞ ብድሕሪ ዓሊ ሹም ደኣ እንታይ ክንብል ኢና ንሕና ኢለ ሓስብ ነይረ። ተሳሲባትኒ ነይራ እዚኣ፣ ናይ ነዊሕ እዋን ምኩር ስለ ዝኾነ። ስለዚ የቐንየልና ኩልኹም እቶም ኣዳለውቲ፣ ኩሉ ግዜ ብጽፉፍ ኣገባብ ተዳልዉ እዚኣ። የቐንየልና ዶክተር ብርሃነ፣ ሙኽታር፣ ኩልኹም፣ ኩሎም ብጾትኩምን። እዚ ክትርጉመልና ዝጸንሐ ሓውና ኸኣ መን ኢኻ ዝበልካዮ ሽሙ ኣይሓዝክዎን። ኣሕመዲን። ኣሕመዲን። ኣሕመዲን፣ እወ፣ ኣሕመዲን እውን የቐንየልና። ኣብ ካሜራ ተኣተወ ጽቡቕ ነይሩ ኤልሲ። ሕራይ፣ እሺ። ሕራይ። ጽቡቕ፣ ሕራይ፣ እወ። Go ahead. ሓንሳብ ይመጸኒ ኣብዚ ኣጋይሽ። እስከ ክሰትዮ። Thank you. መስከረም 1 ስዉእ ሓምድ እድሪስ ዓዋተ ሚዩት ኮንኪ ኣለኺ፣ ኣንሚዩት። ኣንሚዩት ኤልሳ፣ ሙኽታር። ኦኬ፣ ሕጂ መፅእ ኣለኹ፣ ሶሪ። ኦልራይት፣ ፅቡቕ። እወኒ፣ ስዉእ እድሪስ ሓምድ ዓዋተ እታ ጥይት ዝተኮሰላ ኢልና ንዝክራ መዓልቲ እያ። ብዙሕ ትርጉም ዝሓዘት እያ ከዓ ምትኳስ ናይታ ጥይት። ሓምድ እድሪስ ዓዋተ ምዃኑ እውን ትርጉም ኣለዎ። እታ መዓልቲ እቲኣ እንታይ ኣምፂእዋ ኣብ መስከረም 1 ዝበዓለት ዝብል ኩሉ ኣብ ሓንጎልካ ሕቶታት ክምለስ ዘለዎ ታሪኻት ኣለዎ እዩ። ሕጂ ንድሕሪት ተመሊስካ ምናልባት ሓውና ዓሊ ሹም ይገልጾ ይኸውን እቲ ምንቅስቃሳት ናይ ሓረካ ወይ ከዓ ማሕበር ሸውዓተ፣ ከምኡ እውን ምምስራት ናይ ተጋድሎ ሓርነት ኤርትራ ዝንቀሳቀሱ ዝነበሩ ኣብ ደገ መሕረይኦም ምኽንያት መራሒ ናይቲ ወተሃደራዊ ክንፊ ናይቲ ፖለቲካዊ ምንቅስቃስ ንክኸውን ሓምድ እድሪስ ዓዋተ ስለምንታይ መሪፆሞ ከዓ ኩሉ ትርጉም ኣለዎ። ከም ታሪክ ንዓሊ ሹም ክገድፈሉ እየ እዚ ካብኡ ንላዕሊ ክገልፆ ስለ ዘይክእል። እዚታት ኣለዎ ማለት እዩ። እቲ መጀመርትኡ እቲ ባክግራውንድ ወይ ከዓ ድሕረ ባይታ ናቱ ብዙሕ ከይዲ እዩ። ብድሕሪ እቲ ቃልሲ ምጅማሩ ኣብ ውሽጢ ሃገርና ድማ ከምቲ ሓምድ እድሪስ ዓዋተ ዝተተምነዮን ከምቲ ራእይ ናቱ ሽዑ ገሊፅዎ እዩ። እዚ ንሕና ውሑዳት ኣብዚኣ ኮይንና ጀሚርናዮ ዘለና በሽሓት ዝቑፀር መንእሰይ ክሳተፎ ምዃኑ ፅባሕ ንግሆ ክትፈልጡ ኣለኩም ኢሉ ኩሉ እቲ ርእይዎ ነይሩ እዩ፣ ንቕድሚት ይረኣዮ ነይሩ። ብዛዕባ ራእይታት እንድሕር ክንዛረብ ኮይንና ህዝቢ ኤርትራ ክለዓል ከሎ ነፃነቱ እንታይ እዩ ዝሓልም ነይሩ? ንኣብነት ኣብ ሓንቲ ገዛ እንድሕር ዓፂኻዮ ንሓደ ሰብሲ ካብዚኣ ገዛ ተዝወፅእ ሲ እቲ ብደገ ዘሎ ቀጠልያ ሳዕሪ ዶ ፍዮርታት ገለስ ምረኣኽዎ ኢሉ እዩ ዝምነ። ሰምታይ ንዓኣ ርእይዋ ስለ ዝነበረ ከም ዘላቶ ስለ ዝፈልጥ። ህዝቢ ኤርትራ ከዓ ትምኒቱ ኣብቲ ክውንነት ኣብቲ እዋን እቲ ዝነበረ ብምምርኳስ እዩ ትምኒታቱ፣ ሃንቀውታታቱ ዝሓልም፣ ዝምነ፣ ዝህንጠ ነይሩ ማለት እዩ። ብድሕሪ ነፃነት ኤርትራ እንታይ ይምነ ነይሩ ክኸውን ይኽእል? ኣብቲ ሽዑ ዝነበረ ህዝቢ ክህንደድ ከሎ እዞም ሙዚቀኛታት ክደርፉ ከለዉ ንቃልሲ ህዝቢ ኤርትራ፣ ጅግንነት ህዝቢ ኤርትራ፣ ሕውነት ንሕድሕዱ፣ ምስምማዕ ንሕድሕዱ፣ እዚ ኩሉ ሃዋሁ ክገልፁ ከለዉ ሲ እንታይ ክርእዩ እዮም ዝምነዩ ነይሮም እንድሕር ኢልና፣ እዞም ህዝቢ እዚኦም ሲ ብሕጊ ዝኸዱ፣ ሕጊ ዝፈትዉ፣ ብስምምዕ ምኻድ ዝፈልጡ፣ ዘኽብሩ፣ ንሰብ ኣኽቢሮም ክብረት ዘለዎም ሰባት፣ ካብኡ ሓሊፍካ ከዓኒ ጥልያን ንገዛእ ርእሱ ጥቕሚ ኢሉ ዝተኸሎ ትካላት፣ እቲ ህዝቢ ከዓ ንዕኡ ንክንቀሳቐስ ዝደለቦ ብቕዓታት ሒዙ ስለ ዝነበረ፣ ኤርትራ ናፃ እንድሕር ወፂኣ ሓንቲ ብልፅግቲ፣ ብምጣኔ ሃብቲ ንጥፍቲ፣ ደቃ ገደብ ዘይብሉ ትምህርቲ ትኸፍት፣ ተማዕብል፣ ሓካይም ኮይኖም ህዝቦም ዝሕክሙ፣ ኢንጂነርታት ኮይኖም ነቲ ኩሉ ስርሓት ብዝበለፀ ዘበልፅግ፣ ዘመሓይሽ፣ ፖለቲከኛታት ወይ ኣቮካቶታት ኮይኖም ከዓ ሃገሮም ዘመሓድሩ ተገይሩ ኣብ መንጎ ሃገራት ዓለም ብልፅግቲ፣ ካብተን ብልፁጋት ክትከውን ኣብ ውሽጡ እሙን እዩ ነይሩ። እዚ እቲ ሕልምታት ነይሩ ማለት እዩ። ሕጂ ሓምድ ነታ ጥይት ተኩስዋ፣ ከምዚ ኢሉ ጅግንነት ስራሕ ሰሪሑ፣ ክንድዚ እውን ስዒቦሞ ክንብል ከለና ሲ ናበይ ንምብፃሕ እዩ? ኣብ ናፅነት። እታ ናፅነት ግን ብዘይ እዚ ሕልምታት እዚ ንበይና ትኸይድ ኣይነበረትን። ዕፁብ ሓንጎል ክህልወካ ኣይክእልን እዩ። ኣብ ናፅነት በፂሕካስ እንታይ እዩ ክገብረልካ እቲ ናፅነት? ከም ወዲ ሰብ ደተሓሳስብ ስለ ዝኾነ፣ እዚኦም ዝሓስቡ ነይሮም ማለት እዩ። ሕጂ እቲ ነፃ ምውፃእ ንኩላትና ብስራት ኮይኑ ተሓጒስና ሓንጎፋይ ኢልና ሃገርና ናፃ ወፂኣ ካብ ፀላኢ ኢልና ናይ ብሓቂ ኮሪዕናሉ ኢና። እቲ ዝኸፈልናሉ ህይወታት ናይ ኣሕዋትናን ኣሓትናን ከዓ ኩሉ ግዜ ዝኩር ንገብሮ። ካብኡ ሓሊፉ እቲ ብድሕሪኡ ዝሰዓበ፣ ኣብቲ መጀመርያ ናይ ዓቕሊ ምግባር ክህሉ ይኸውን ዝብል ክስታይ ነይሩ። ዳሕራይ ግን እናኸረረ ይኸይድ ከዓ ርኢናዮ፣ እዚ ኩሉ ሽግራት ኣብ ቅድሜና ማለት እዩ። ክሳብ ሕጂ ንዓና በቲ ሓጎስ በቲ ጓሂ ይኾነና ኣሎ ማለት እዩ። እቲ ቃልስታት ዝካየድ ዘሎ ፅቡቕ እንድዩ ናይ ኩሉ። እታ ኣብታ ኣቦታትናን ኣዴታትናን ንሕጂ ዘለና ወለዶን ብድሕሬና ክበፅሕዋ ዝደልዩ ኤርትራሲ እታ ናይ ቀደም ዝተሓልመት እያ። ክሳብ ሕጂ ዕንክሊል ትብል ዘላ ማለት እዩ። እታ ንደልያ ዘለና ንፈልጣ ኣለና። እንታይ ኢና ክንርኢ ንደሊ ብኤርትራ? እቲ ቅድም ዝተተመነይዎ እዩ፣ ስውኣት ዝተሰውኡሉ እዩ፣ ንፈልጦ ኢና። እታ መንገዲ ስለ ዝጠፍኣትና ኣብ ወላ ሓንቲ ክብፅሕ ኣይተኻእለን። ከመይ ጌርና ኢና ኣብኣ ንበፅሕሲ ኣይፈለጥናዮ። እዞም ደገ ዘለና ማለት እዩ፣ ተቓለስቲ ወይ ከዓ እቶም ውሽጢ ዘለዉ ከማና ዝሓስቡ ዝጉህዩ ኩሎም ማለት እዩ። ነዚ ንኽብል እየ ቁሩብተይ፣ ማለት ሓድሽ ነገር ከምፅኣልኩም ኣይክእልን እየ፣ ንስኻትኩም ትፈልጥዎ እዩ። ሓደ ካብቲ ሰውራ ኤርትራ ጋህዲ ዝገበሮ፣ ከምኡ እውን ዕድል ዝኸፈተ ንንጥፈታት ናይ ደቂ ኣንስትዮ እዩ። ኣብ ውሽጢ እቲ ሃገራዊ ጠለብ፣ ሃገራዊ ስምዒት፣ ንሰን ናተን ተሳትፎ ኣለልየን ተጸንቢረንኦ፣ ተሳቲፈንኦ፣ ክሳብ መስዋእትታት ከኣ ተኸፊሉሉ ብኣሕዋትና ደቂ ኣንስትዮ ማለት እዩ። ናተን ግደ ኣበርኪተን እየን ኣብ ዝተፈላለየ መዳያት። ኤርትራ ኣብ ንቕድሚት ክትውንጨፈሉ ኣብ ዝወሃብ ዕድል ከኣ ይእምተልና እዩ። ደቂ ኣንስትዮና ከበርክትኦ ዝኽእላ ኩሉ ይረኣየካ እዩ። ፍርቂ ጎንኻ እንድሕር ልሙስ ኮይኑ ይውጽዓካ እዩ። ኣብ ዕድላት ኣብ ዝኽፈተሉ እዋን ግን ንድሕሪት ክብላ ከም ዘይኮና እውን ኣሚቱልና ኣሎ። ሕጂ ኣብዚ እዋን እዚ ካብቲ ናይ ድኻታት ድኻ ኮይና ዘላ ኤርትራዊት ኣደ እያ ኣብ ውሽጢ ብብዙሕ መዳያት ስለ ትውጻዕ ማለት እዩ። ትውጻዕ ከም ህዝባ፣ ትውጻዕ ከዓ ከም ጓል ኣንስተይቲ። እዚ ኣሎ። ስለዚ ዋላ እዚ ይሃሉ እምበር ከምቲ ቅድሚ ሕጂ ዝገበረቶ ብድድ ክትብል ምዃና ሕቶ የብሉን። ኩሉ ጸልማት እዩ ዝመስለና ዘሎ። እቲ ኩሉ ግዜ ግን ድሕሪ ጸልማት ራህዋ ብርሃን እዩ ዝመጸካ። ተስፋ ከይቆረጽካ እቲ ዝሓሸ ነገር ክትገብሮ ትኽእል እንታይ እዩ እናበልካ ምኻድ ኣገዳሲ እዩ። ኣብዚኣ ጠጠው ከብል እየ ብዛዕባ 1 መስከረም። Thank you። ሕራይ ኤልሳ፣ ጽቡቕ። እንቋዕ እዛ ተራ ኣዴታት ደቂ ኣንስትዮ ኣልዓልክያ። ኣነ እውን ፍሉይ ጦብላሕታ እዩ ዘለኒ ኣበርክቶ ኣዴታት ኣብ ወጻኢ ብግዜ ቃልሲ፣ ብሕልፊ ብኣዴታት ዓዲ ጣልያን ዝፍለጣ። ዓቢ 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 ኣበርክቶ እሞ ጽቡቕ ከይረኣያ ምሕላፈን ይስምዓካ። እሞ ናብ መፋለጢ ቁሩብ ኣይገበርክናን ኣብቲ መእተዊ ኤልሲ፣ ግን ደሓን ፍልጥቲ ኢኺ መስለኒ፣ ዘድሊ ይመስለንን። I think ፈልጡኒ እዮም መስለኒ ኣብዚ ዘለዉ ሲ። ሕራይ፣ ሓደ ክልተ ምናልባት ከይህልው ደሓን ሕጽር ኣቢልኪ። ያ፣ ኤልሳ መስፍን እየ ዝበሃል። ተጋዳሊት ኣብ ተጋድሎ ሓርነት ኤርትራ እየ ነይረ። ካብቶም ብ75 ብዙሓት ካብቲ ቤት ትምህርቲ ናብ ተጋድሎ ሓርነት ኤርትራ ዝኸዱ ካብኦም ሓንቲ እየ ማለት እዩ። እቶም ብጾተይ ገለ ተሰውኡና ኣለዉ፣ ገለ ኸኣ ካብቶም ብሓደ ዝወጻና ገሊኦም ከኣ ኣለዉ ኣብ ስደት፣ ገሊኦም ከኣ ሓደ ሓደ ከኣ ኣብ ውሽጢ ኣለዉ መስለኒ። ኣብዚ ናይ ጀብሃ ንምድፋእ ንደገ ምስ መጸ ግን ትኺለ ንዓዲ ኣሜሪካ እየ መጽየ። ኣብዚ ኸኣ እታ ኣቋሪጸያ ነበርኩ ትምህርቲ ቁሩብ ቀጺለ ኣብ ሓደ ምዕራፍ ጠጠው ኣቢለያ ኣለኹ። ንነብር ኣለና ኣብ ዓዲ ኣሜሪካ እናሰራሕና ከም ሰብና ማለት እዩ። ኣብ ልኡላውነት ህዝቢ ኤርትራ ከኣ ትበሃል ምንቅስቓስ ይሳተፍ ነይረ። መርሓባ። ሕራይ፣ ሕራይ፣ ጽቡቕ ኤልሲ፣ very good። እሞ ኣምባሳደር፣ ኣምባሳደር ዓሊ ሹም፣ if you are ready፣ ተዳሊኹም ተሊኹም ሕጂ ክንጅምር። ዶክተር ኣይኣተውን ኣለዎ መስለኒ። ጦብላሕታ ገለ ተገበርኩም ክሳብ ዝምለሱ። እሞ ደሓን ሰዓድ፣ ዋላ ደዊልካ ኣረጋግፅ፣ ምናልባት ኣብ ስግደት ገለ ከይህሉ። እሞ ክስታይ ደይ ንገብር፣ ተሳተፍቲ ኩሉና፣ እዚ መዓልቲ እዚ ንኩሉና ዝምልከት እዩ። ኢድ ነልዕል እሞ፣ ኩሉና ጦብላሕታና ናይዚ መዓልቲ እዚ እንተገለፅና ፅቡቕ ይመስለኒ። እሞ ኣነ ሓንቲ ነገር ከልዕለኩም ክሳዕ ገለ ኢድ ዝርኢ። ሙኽታር ኣለኻ ዲኻ? እታ ዓንቶይ ዝሰደድካ ስእሊ መውፃለይ። ኢደ ኣልዒለ ኣለኹ ዶክተር ብርሃነ። መን ኣልዒሉ ኣሎ? ክልተ ኣለዉ። ምናልባት ኣቶ ካሕሳይ ከይኮኑ እንደገና ኣቶ ኣልኣሚን ዓጣ። ሕራይ፣ ፅቡቕ። ኣልኣሚን ዓጣ፣ መርሓባ። መርሓባ ኣልኣሚን። መርሓባ ዶክተር፣ እንቋዕ ሕጂ ኸዓ ተራኸብና። ዝሓለፈ ሰሙን ፅቡቕ ብዓወት ተዛዚሙ። ሕጂ ኸዓ ናይ 1 መስከረም 1961 ብጅግና ስዉእ ሓምድ እድሪስ ዓወት ዝጀመረ ቃልስና ብ1961 ከዓኒ ነፃነት ተጓናፂፍና፣ ግን ኣብ ጉዕዞ ኣለና። እቲ ተሪፉና ዘሎ ከዓ ብሓባር ንክንገብር ከዓ እቲ ዝሓለፈ ኣዋርሕ ሰሙን ዝካየድ ዝነበረ ንሱ እዩ። ኩሉ ግዜ ከዓ 1 መስከረም ንዓና እንታይ እዩ መዘኻኸሪ ወይ ከዓ መሐደሲ ናይቲ ዝጀመርናዮ ቃልስስ ኣብ መዕረፊኡ ንምብፃሕ እዩ። ብዕራይ ናብ ዘበለ የብል ዕርፊ ፅንዕ ባዕሎም ይብልዎ እዮም ከማን። ንሕና ግን እታ ምስላ ብሓቂ ኢና ክንትርጉማ ንደሊ ዘለና። ካብኡ ሓሊፉ፣ እሳ ሓፍተይ ከመይ ኣለኺ? ከመይ ቀኒኺ? ነዊሕ ጌርና ዳርጋ ብሓንሳብ ከለናሲ ኣይተራኸብናን። ኩልኻትኩም ኣብዚ ዘለኹም ከዓኒ፣ እንቋዕ እዚ 1 መስከረም ንቃለሰሉ ዝነበርናን ዝተጀመረን ኣብ መዕረፊኡ ንክበፅሕ ንቃለስ ዘለናን ንኩልኻትኩም ዕድመን ጥዕናን ንምነየልኩም። ብዙሕ ክዛረብ ኣይደልን እየ፣ ግን ሓንቲ ክብላ ዝደሊ፣ እንታይ እያ ሓንቲ ተኣሽሙ ሒዘ ነይረ፣ ናይ ምርሳዕ ከዓ መፅእ ኣሎ እንዲ። ስለምንታይ ኢና ንሕናሲ ክልተ ገዛ ንኸፍት ኣብ ሓደ ሰዓት? ሕጂ እቶም ኣብዚኣ ክመፁ ዝግብኦም ኣብቲ ሓንቲ ገዛ ኣለዉ። ሕጂ ኩሎም በዓል ባሻይ በዓል ኣብቲ ሓንቲ፣ ሕጂ ክልቲኡ ከፊተ ኣለኻ ንክልቲኦም። ነዚ ነገር እዚ ስለምንታይ ኢና ኣቓልቦ ንገብረሉ? ኣብ ሓደ ኮይንና ዋላ ናይ ሰዓታት ፍልልይ ጌርካ እቲ ሓደ ኣቐዲምካሲ እምበር ልክዕ ኣብዚ 26 ኣሎ፣ ኣብዚ ከዓ ከምኡ 26። እቶም ሰባት ከዓ ንሶም እዮም፣ ሓደ ኢና። ስለዚ እዚ ከምዚ ከም ለበዋ እየ ከቕርባ። ካብ ተረፈ፣ መስከረም 1961 ዝተጀመረ ቃልሲ ገና ብሕጂ ተሪፉ ዘሎ ክንዛዝሞ፣ ኩሉ ግዜ ይዘከር። ስውኣትና ከዓኒ ኩሉ ግዜ ኣብ ልብና እዮም። ሃገርና ከዓ ኣብ ውሑስ في بر الأمان ክነእትዋ ድማ ናይ ኩላህና፣ ነዚ ዝካየድ ዘሎ ንሪኦ ዘለና ኩሉ ንፈልጦ ኢና፣ ግን ኣብ ዕላማና ነኺስና ነቲ መስከረም 1 ኣብ ተግባር ከነውዕሎ እዚኣ ይምሕፀን። ሓደ ካብኡ ግን ብሓባር ኮይና ነብዕሎ፣ 1 መስከረም ብሓደ፣ ከምኡውን ዝኾነ ይኹን ነገር ክኾን ከሎ ብሓደ፣ እቲ መዓልትታት ናይ ዊኬንድ ስለ ዝኾነ ናይ ኣራሚት፣ ናይ ኣሰላጢት፣ ኣልሕዋር፣ ናይ ንጋባእ ኣሎ፣ ብዙሕ ኣሎ። እዚኣቶም ሕጂ ኩሉ ግዜ ክራኸቡ ከም ዘለዎም፣ ተራኺቦም ከዓኒ እቶም ኦድየንስ ሓደ እዮም። ኩላህና ሓደ ኢና። ኣብ ክልተ ተመቒልና ኣለና ሕጂ። ኣነ ግን ብክልተ ኣትየ ኣለኹ። ስለዚ ነዚኣ ክብል እየ ዝደሊ ከም ለበዋ፣ ሙኽታር ሓወይ፣ ዶክተር ብርሃነ፣ እዚኣ ክብለኩም ደሊ። Thank you so much and thank you መስፍን፣ I mean ኤልሳ መስፍን and ሰላም ዓለይኩም ኡስታዝ ኣምባሳደር ዓሊ ሹም وإلى اللقاء إن شاء الله። መርሓባ መርሓባ ኣልኣሚን ሓወይ፣ የቐንየልና ጽቡቕ ዘረባ። እዛ ለበዋኻ ንዛረበላ ኢና፣ ግን ሓደ ሓደ ግዜ ዘይከኣል ኮይኑ፣ እቶም ኣቕረብቲ ኣብ ዝተወሰነ ግዜ ይደልይዎ ይኾኑ። ምዝራብና ኣይተረፈን፣ ንዘራረበሉ ኢና፣ ግን ከምኡ ኣጋጣሚ ኮይኑ ሓደ ሓደ ግዜ ከምኡ ናይ ምድርራብ መደብ ይግበር እዩ እሞ ክፀዓረሉ እዩ ደሓን እምበር ምስ ኩሎም ርክብ ኣለና። ኣብ ስኒትና.com ይኹን ኣብ ክፉት መኣዲ ዘተ ነቲ ጉዳይ ነልዕሎ ኢና በብእዋኑ እምበር ጽቡቕ ለበዋ እዩ ተረዲእኒ። የቐንየልና ኣልኣሚን ሓወይ፣ ክንራኸብ ኢና ከዓ ብዝያዳ ለንቅነ። እሞ ኣሕፅር ኣቢልካ ናባኻ ዶ ክኸይድ? ኣምባሳደር ዓሊ ሹም መፂኦም ኣለዉ። መፂኡ ኣሎ። ናባኻ ክመፅእ እየ ካሕሳይ ድሕሪ ኣምባሳደር ዓሊ ሹም። ሽግር ኣይኮነን፣ ሽግር ኣይኮነን። ኣምባሳደር ዓሊ፣ እሞ ብሕፅር ዝበለ መእተዊ ግብር ኣቢልኩም እንተጀመርኩምልና ክቡር ኣምባሳደር። ብሓቂ የመስግን ንዝዓደምኩምኒ፣ ወንዚኣ መዓልቲ ኣኽቢርኩም ንኩልና ክትፅውዑ ዓብዪ ምስጋና የቕርብ። እዚኣ መዓልቲ እዚኣ ጠብዓን ኩሉ ኤርትራውያን ዓባይ መዓልቲ እያ፣ ወርሕስቲ መዓልቲ እያ፣ ወታሪኻዊት መዓልቲ እያ። ሕጂ ብዓረብ ክዛረብ ወላ ብትግርኛ? እታ ትግርኛ ናተይ ሸዋ ድኽምቲ ደሓን እያ። ብዓረብ እንድሕር ኮይኑ ኣለና ኣብ ዝሕግዝ፣ ኣሕመዲን ክሕግዝ እዩ ናብቲ ትርጉም። እንዳተረዳዳእኩም ኣሕመዲን፣ እንዳተረዳዳእኩም ግበርዋ እምበኣር። ሕራይ ጽቡቕ፣ ኣምባሳደር ብዓረብኛ ይኹን ደሓን። ኦኬ። ኣሕመዲን ኣሎ ዶ መጀመርያ? أيوة. معلش، أنا أحاول أتكلم بالتجريني، ما مشكلة يعني. وفي النص إذا في أشياء صعبة علي أتكلمها بالعربي يعني، ما في مشكلة. عشان نكسب الزمن، عامل الزمن. قاعد تسمعني؟ أوكي، تفضل، تفضل. أنا عشان أكسب الزمن، أنا أحاول أتكلم بالتجريني، وإذا في صعوبة بعدين أتكلم عربي يعني في النص يعني. أوكي، أهلا وسهلا. أيوة، في البداية ከምቲ ዝበልኩ ንኩልኹም ንምስግን ወፈለማ ብእስታይ ክጅምር እየ። ብዓረብ ኣላ ግጥሚ ንሓምድ እድሪስ ዓዋተ መልክት እያ። ክትሰምዑኒ ተስፋ ይገብር። كل شيء للوطن، كل شيء للوطن، وطني أنهار من دماء في سبيلك، ترخص الأرواح ونضحي لنصونك، كلنا لك فداء. أنت معنى الانتماء، كل شيء للوطن. ولد ميكائيل أورثنا الشهامة والإباء، وكبيري علم الأجيال ألوان الفداء. سنلبي منك النداء، كل شيء للوطن. لعواتي والرعيل الأول منا مليون تحية، حملوا الروح على الأكتاف وضحوا للقضية. في أدال بدء التاريخ حملوا البندقية، رمز يتحدى قد تمسك بالهوية. سنغني للرعيل الأول، لعواتي ولبيرق ولشمسي وإزاز، وكلهم رمز للحرية والكبرياء. كل شيء للوطن. كلمات أحمد محمد داير. في البداية طبعا يوم تاريخي هو، وعاوز أدي شوية نبذة عن القائد العظيم الشهيد حامد إدريس عواتي. الشهيد عواتي ولد في جرست التي ما بين تسني وأم حجر في جنوب غرب إريتريا، مواليد 1910، وهو شاب صغير. والده علمه استخدام السلاح في سن مبكر، وأظهر قدرته على حمل السلاح. كان ذكي، وكان يجيد اللغة العربية والتجرينيا والنارة والحدارب والكنامة، وتعلم الإيطالية في فترة وجيزة. تم ابتعاثه إلى روما في دورة للمخابرات العسكرية، تخرج منها برتبة ضابط استخباراتي. عند احتلال الجيش الإيطالي لمدينة كسلا بشرق السودان، عين نائب مدير المدينة. وفي شهر سبتمبر عام 1900 زار بعد غياب طويل الشيخ إبراهيم إدريس. المهم، يعني، زي ما ذكرت، يعني، هذا نموذج عن تاريخ الشهيد عواتي. وفعلا هذا الرجل كان مزارع، وكان راجل، يعني، يحبوه أهل المنطقة بتاعته. وللأسف في تلك الفترة كانوا العصابة اللي يسموهم الشفتة. وطبعا ሕጂ ትግርኛ ክምለስ እየ። ዓዋተ ቀሊል ሰብ ኣይነበረን። ምሁር እዩ፣ ኩሉ ቋንቋታት ይፈልጥ ነይሩ። ቋንቋ ናይ ዓረብ፣ ናይ ትግርኛ፣ ናይ ኩናማ፣ ኩሉ እቲ ናይ ሃገርና ቋንቋ ይፈልጦ ነይሩ። ከምኡ እውን ንዓዲ ጥልያን ሰዲዶሞ ናይ ወተሃደር ክመሃር፣ ኣብኡ ከማን ናይ ዓዲ ጥልያን ቋንቋ ይፈልጥ ነይሩ። ኣብቲ ከባቢ እቲ፣ ኣብቲ ግዜ እቲ እዞም ሽፍታ ነይሮም። ካብቲ ጋሽ ባርካ እዚ ከብቲ ገለመለ ይሰርቁ ነይሩ። ንዖም ይከላኸል ነይሩ። ንብዙሓት ካብቲ ቦታ ሰጊግዎም እዮም። ከምኡ ከማን ሓደ ካብቲኦም ናይ ፖሊስ ናይ ዓዲ እንግሊዝ ሽዑ ኣብቲ ዓድና ዝነበሩ ሽዋ ክሕዝዎ ፈቲኖም ሓደ ካብኦም ቀቲሉ። ቀሊል ሰብ ኣይነበረን። ያኒ መቸም ድሓር ንሱ እዚ ኩሉ ምስ ረአየ ርክብ ገይሩ ኣብ ኣቑርዳት ምስ በዓል ኢድሪስ ሓመድ ኣደም፣ ዓበይቲ ተጋደሊ ሰባት ነይሮም። ምስኦም ተረዳዲኡ እዩ ንሰውራ ዝወፅእ። ያኒ ሱቕ ኢሉ ኣይወፅእን። ክሕዝዎ ይደልዩ ነይሮም እቲ መንግስቲ ናይ እንግሊዝ። ሓደ ነይሩ ጀነራል ዓብዱልቃድር ዝብልዎ ኣብቲ ስነይ፣ ፀዊዕዎ ይደልዩኻ ኣለዎ ክረዳድኡ ምሳኻ ኢሎ ፈሊጡ ንሱ እዩ ተማኺሮም ክኣስርዎ። ስለዚ ንሱ ንሰውራ ወፂኡ። ምስኡ ዝነበሩ ውሕዳት እዮም ሰባት ካብቲ ደቂ ዓዱ ዝኸዱ ምስኡ። ግን ኣብ ቁሩብ ግዜ እዞም ሰባት ኣብ ናይ ሱዳን ወታደራት ዝነበሩ፣ ንሶም ከማን ኣርኪቦሞ ምስኡ ተጋዲሎም። ዑመር ሓመድ እዛዝ፣ መሓመድ ኢድሪስ ሓጅ፣ ጣህር ሳልም፣ ዑስማን መሓመድ ኢድሪስ ኣቡ ሸነብ፣ መሓመድ ዑመር ዓብደላ ኣቡ ጠያራ፣ መሓመድ ኢድሪስ ኣቡ ርጄላ፣ ኢብራሂም ባህዱራይ፣ ኣደም መሓመድ ሓምድ ግንድፍል፣ ዑመር መሓመድ ዓሊ ዳመር። እዚኦም ትሽዓተ ሰብ ኣብ ናይ ሱዳን ወታደራት ዝነበሩ ኣስዒቦም ምስኡ፣ ያኒ፣ ምስ ሓምድ ዓዋተ ተቃሊሶም። ብሓቂ ኣብቲ ግዜ እዚ፣ ያኒ፣ እቲ ዓቕሚ ውሑድ ነይሩ። ግን መቸም ህዝብና ድሕሪኦም ጠጠው ኢሉ ኣብ ኣዳል ትበሃል ቦታ ኣብኡ ሓደ ተሰዊኡ፣ ካብቶም ተጋደልቲ ፈለማ ምስኡ ዝወፁ። ድሕሪኡ ዓባይ ኣብቲ ግሩባ ትፈልጥዋ ትሰምዑ ብኣ ትኾኑ፣ ኣብኡ ውግእ ኣካይዶም ምስ ፖሊስ። ሽዑ ብዙሓት ካብቶም ናይ ፖሊስ ተሰዊኦም፣ ካብኦም ካብ ተጋደልቲ ከማን ብዙሓት ተሰዊኦም። ሽዑ ኣነ ይዝከረኒ ኣብ ኩሉ ከተማታት እቲ ሬሳታት ናቶም ሰቒሎም። ብሓቂ ኣነ ኣብ ከረን ነይረ ሽዑ፣ ህዝቢ ከረን ኩሉ ኣንጻር እዚ ጠጠው ኢሉ። እቲ ሰውራ ከምዚ ጀሚሩ፣ ብውሑዳት ሰብ እዩ ዝጀመሩ። ግን ሓደ ካብቶም ተጋደልቲ ፈለማ ምስ ኣሕዋቱ ዝወፁ ይመፀና ነይሩ። ኣነ ሓላፊ ናይ ከረን ነይረ፣ ናይ ጀብሃ። እዚ ሰብኣይ ዓመት ዝኸውን ዓመትን ፈረቓን ጠፊኡና ነይሩ። ድሕሪኡ መፂኡና ኣብ 1963፣ ግእናዮ ነዊሕ ግዜ ጠፊእካ እንታይ ደሓን እዩ ኢሉ። ላ ሰራሕ ነይሩ፣ ዘይተፀበናዮ ነገር ተጋጢሙና። ስለዚ እቲ እንታይ ብሎ፣ ሓጀ ስርያ፣ ንምስጢር ምሕባእ ኢሉና። ኣነን ሓደ ዓርከይ ነይሩ ምሳይ፣ ሕመድ ድራር ዝብልዎ ምሳይ ይሕግዝ ነይሩ። ንሱ ከማን ኣብ ኣስመራ ኤርትራ ዝመፁ ፍዳኢን ይቕበሎም ነይሩ ኣብ ከረን። ኢሉና፣ ምስጢር እዩ፣ እዚ ኣይተውፅዎ፣ ዋዕቢ ሽግር ኸይ ንስኹም ጥራሕ ንዓኹም ኢና ንነግር ኣለና፣ ሓለፍቲ ኢኹም ኢሉና። እንታይ ደሓን ኢና ኢሉና። ሓምድ ዓዋተ ተሰዊኡ። ሓሚሙ ነይሩ ብጥዕና ንቁሩብ ግዜ፣ ድሕሪኡ ተሰዊኡ። ስለዚ እዚ ዓብዪ ምስጢር እዩ። እቲ ስርዓት ከይጥቀመሉ፣ ፕሮፓጋንዳ ከይገብር፣ ሞራል ናይ ህዝብና ከይቀትል እና እዚ ምስጢር ነገር እዩ፣ ከይትውፅዎ ኢሉና። ብሓቂ ሽዑ ሰንቢድና፣ ተሰሚዑና፣ ብሓቂ በኺና። ያኒ ግን ብሓቂ እቲ ምስጢር ድሕሪ 2-3 ዓመት እዩ ሰብ ፈሊጡ ሓምድ ከም ተሰውአ። ግን ንሶም እንታይ ነበሩ፣ እቶም መራሕቲ እንታይ ይብሉ ነይሩ? ሓምድ ንወፃኢ ከይዱ ሓገዝ ክመፅእ፣ ብረት ክመፅእ፣ ገለመለ በዚ ገይሮም ሸፊኖም እቲ ነገር። ያኒ ድሕሪ 2-3 ዓመት እቲ ነገር ተፈሊጡ። ያኒ ብሓቂ ሰውራ ብውሑዳት ሰብ ተጀሚሩ። ሓምድ እንታይ ይብል ነይሩ? ንሕና ደቂ ማሕታሕት ጀሚርና ሰውራ፣ ግን ክንዕወት ኣሕዋትና እቶም ክርስትያን ክተሓባበሩና ኣለዉ፣ ክንዕወት ተኾና እዩ። እዚ ኣነ ካብ እስታይ ፈሊጠዮ። መሓመድ ባህዱራይ ዝበሃል ካብቶም ትሽዓተ ንሱ እዩ ዝነገረኒ። እዚ ሓምድ ከምዚ ይብል ነይሩ ኢሉኒ። ብሓቂ ሓምድ ቀሊል ሰብ ኣይነበረን፣ ወኩሉ ይፈልጥ ነይሩ። ወሰውራ ቀፂላ፣ ኩልና ጠብዓን ንፈልጥ ከመይ እንታይ ተጓኒፍዋ ሰውራ። ግን ኣብ መጠረሻ እቲ ቀንዲ ነገር ንሱ እቲ ዓወት ተረኸበ። ንሱ ቀንዲ ነገር ህዝቢ ኤርትራ ተዓዊቱ ናፅነቱ ኣምፂኡ። ብሓቂ ህዝቢ ኤርትራ ድሕሪ ናፅነት ብዙሕ ተስፋ ይፅበር ነይሩ። ግን እዚ ስርዓት ሎሚ ዘሎ እቲ ናይ ህዝብና ሓጎስ፣ ናይ ህዝብና ድልየት ኣይተዓወተን። ሳሕ ንሕና ጀብሃ ሻዕብያ ብሓቂ ተጋዲሎም ናፅነት ኣምፂኡ ኩሉ ይእመነሉ እዩ። ያኒ ሰሒሕ ንሕና ኣንፃሮም ነይርና፣ ግን ድሕሪ ናፅነት ዝበዝሕ ንዓድና ተመሊስና። ያኒ ኸላስ ብኢድ ኣሕዋትና መፂኡ ዓድና ናፃ ኮይኑ ኣንፃር ኣሕዋትና ሕጂ ብረት ኣይንዕልን ኢና ንዓድና ተመሊስና። ክንደይ ሰባት ነይሮም ኣንፃርና ጠጠው ኢሎም፣ ወኣድሓርሓርቲ ኢሎምና፣ ግን ዓድና ተመሊስና። ኣብ ዓድና ግን እቲ ስርዓት ብሓቂ ከምቲ ሰብ ዝጽበዮ ኣይነበረን። ወህዝቢ ኤርትራ ብሓቂ ምሁር እዩ፣ ለባም እዩ። እዚ ሎሚ ንሰምዖ ዘለና እስላማይ ክርስትያናይ፣ እዚ እቲ ስርዓት ዝብሎ እዩ እምበሪ፣ ኤርትራውያን ኣሕዋት እዮም፣ ኩልና ኣሕዋት ኢና። ሕጂ ቀቢላታት ናይ ሃይማኖት ገይሮም ክፈላለዩና ይደልዩ ኣለዉ፣ ግን ኣይዕወቱሉን እዮም። ህዝቢ ኤርትራ ቀሊል ሰብ ኣይኮነን። ድሓር ከነ ሃገርና ሃብቲ ኣሎ። ሎሚ ኤርትራ ካልእ ነገር ምኾነት። ኣብ ዓለም ቀላል ሃገር ኣይኮነትን ነይራ። ኩሉ ኣለና፣ ሃብቲ ኣለና፣ ሕርሻ ኣለና፣ ወርቂ ኣለና፣ ብትሮል ኣሎ፣ ኩሉ ኣሎ። ህዝቢ ኤርትራ ንፉዕ እዩ፣ ኩሉ ሰራሕተኛ እዩ። ግን እዚ ስርዓት ብሓቂ ነቲ ዓዲ ኣጥፊእዋ እዩ። እቲ ቀንዲ ሕጂ ብሓቂ እቲ ሕቶ ዓቢ፣ ንሕና ሓላፍነትና ክንስከም ኣለና። ንምንታይ ሎሚ ፋሕፋሕ ኢልና በበይንና ንሕድሕድና ንጠራጠር? ነዚ ስርዓት ክንውድቖ ብሓንሳብ ኮይና ሓደ ኢድ ኮይና ክንዕወተሉ ኣለና እምበሪ ከምዚ 30 40 ማሕበር ኮይንካ ሓንቲ ክትመጽእ ኣይኮነን። ወዚ ስርዓት ከማን ቀሊል ኣይኮነን። ናቱ መሳርሕቲ ኣለዎ ኣብ ደገ፣ ገንዘብ እዮም ዝህቦም፣ ኩሉ ፕሮፓጋንዳ ናቱ ዝገብሩ እዮም ኣብ ደገ። ኣነ ድሕሪ ናጽነት ዓዲ ኣትየ ሰሪሐ ኣብ ወጻኢ ኣብ ማእከል ኤርትራ፣ ግን ወላ ሓንቲ ክንገብር ኣይከኣልናን። በቲ ዓቕምና ንዛረብ ነይርና። መቸም ትሓትት ትዛረብ ኣብኡ ክልኩል እዩ። ስለዚ ኣነን ሓደ ዓርከይ መንግስቲ ሰማይ ይዋርሱ ሰልማን ሙስዓድ ኣሲሮምና። ኣነ 3 ዓመት፣ እቲ ዓርከይ 4 ዓመት። ያኒ ዕድል ጌርና ዛቱ እዚ ዘውፁና ካብቲ ቤት ማእሰርቲ። ሓንቲ ዘይገበሩ ሰባት ተኣሲሮም ስጋዕ ሎሚ ኣበይ ከም ዘለዉ ሓደ ዝፈልጥ የለን። ትሕቲ መሬት ኣእትይዎም። ምስኡ እተጋደሉ፣ ምስኡ ኣብዚ መርሕነት ዘብፅሕዎ ኣሁ ትሕቲ መሬት ኣእትይዎም። ስለዚ እዚ ሰብኣይ ብዓረብ ነብጥ ሸይጣን ይብልዎ። ኣሚን ይተርጉማ እዛ። እዚ ጥዑይ ሰብ ኣይኮነን፣ ሕሙም እዩ። ሕጂ ቀንዲ እቲ ሓላፍነት ኣባና እዩ። እቲ ሃገርና ንሱ ማለት ብዕደውን ክኸይድ እዩ። ንሕና ሓሚቕና ክንልግሶ ይኽእልና፣ ግን እግዚኣብሔር ባዕሉ ኣሎ፣ ብዕድሚኡ ኣኺሉ እዩ። ግን ድሕሪኡ እታ ዓዲ ፋሕፋሕ ከይትበሃል ከመይ ጌርና ሓደ ኢድ ኮይንና ነታ ሃገርና ሓደ ክንገብሮ እቲ ህዝብና፣ እዚ ሓላፍነት ናይ ኩሉና። ተስፋ ይገብር ባክግራውንድ ሂበኩም ክኸውን። ይቐነለይ። ብጣዕሚ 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 ጽቡቕ ኣምባሳደር። ምናልባት ተመክሮ ናይ ሓረካ ስለ ዝነበረካ ቅድሚ ኢድሪስ ዓወተ ከመይ እዩ ተሰጋጊሩ? ምስቶም ኣብ ግብፂ ዝነበሩ፣ ኣብ ካይሮ ዝነበሩ ተቓለስቲ ርክብ ገይሩ ስለ ዝነበረ፣ ኣብ ሓረካ ከዓ ትቃለሱ ስለ ዝነበርኩም፣ ምናልባት ቁሩብ ትንክፍ ኣብላ እስክሳ። ሕራይ፣ ጽቡቕ። ብሓቂ ሓረካ ጽቡቕ ግዜ ዝጀመረ፣ እቲ ማሕበር ሸውዓተ ይብልዎም ነይሩ። እቲ እስታ ከይፍለጥ እቲ ስርሖም፣ ንሶም እቲ ቀንዲ ናቶም ዘሕመቖም ናይ ብረት ይሓስቡ ኣይነበሩን። ብፖለቲካ ጌርካ ነቲ ህዝቢ ጠርኒፍካ ነቲ ስርዓት ክትልግሶ እዩ እቲ ናቶም ፕሮግራም ዝነበረ። ግን እዚ ቅቡል ኣይነበረን። ወኢልናዮም ንሕና፣ እቶም ፖሊስ ናትና ዓቕሚ የብሎምን፣ ሓንቲ ክገብሩ ኣይክእሉን። ወጦር ሰራዊት እያ ኣብቲ ዓዲ ዘላ። ስለዚ ንሕና ዓቕሚ ድሕሪ ዘየሎ ብምስጢር ጌርካ ለውጢ ክነምፅእ የብልናን። ላዝም ናይ ብረት ክትሓስቡ ኣለኩም ኢልናዮም። ግን ንሶም እዚ ብዙሕ ኣይተቐበልዎን ነይሩ። ድሓር ኣብ ካይሮ ዝነበሩ በዓል እድሪስ ሓመድ ኣደም ኣብኡ ዝነበሩ ተማሃሮ ኢሎም ንሕና ላዝም ሓድሽ ما أعرف تنظيم إيش يقولوا ኣሚን። ውድብ። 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 ሓድሽ ውድብ ንግበር ኢሎም እቶም ተማሃሮ ኣብ ካይሮ ዝነበረ መጅልስ ኣዕላ ዝበሃል ላዕላይ ባይቶ ገይሮም ወሽዑ ምስ ሓምድ ተራኺቦም ደገፍ ይምፅእሉ ነይሩ። ብሓቂ ድሓር ህዝቢ ኤርትራ ኩሉ ብሓንሳእ ኮይኑ ብረታዊ ቃልሲ ጀሚሩ። ወኩሉ ብሓንሳእ ኮይኑ ተሓቢሩ ሰብ ብሓንሳእ ሰሪሑ። ስለዚ ናይ ሓረካ ብሓቂ ንሶም ጎስጋስ ፅቡቕ ገይሮም ነቲ ህዝቢ ክርድእዎ ክኢሎም። ግን ኣብ መጠረሽታ እቲ ተፈሊጡ ብዙሓት ሰባት ተኣሲሮም። ወኣነ ካብቲኦም ተኣሰርኩ 3 ወርሒ ሽዑ ኣብቲ ግዜ እቲ ኣብ 58 እያ። እዚ ብቐሊሉ ብሓፂሩ እያ። ያ ራይ ፅቡቕ ፅቡቕ። ዋው፣ ኣዝዩ ሃብታም ተመክሮ እንድዩ ዘለኩ ኣምባሳደር ሓወይ። ፅቡቕ ጌርካ ገሊፅካዮ። ኣምባሳደር ዓሊሹ። ማዕለሽ እንታይ ኣነ ቅድሚ ሕጂ ነጊረኩም ክልተ መፅሓፍ ደሪሰ ነይረ። እቲ ሳልሳይ ሕጂ ከማን ወፂኡ። እቲ ሕጂ ኣብዚ ግዜ ስርዓት እዚ 3 ዓመት ኣሲሮምኒ ነይሩ ኣብ 2002 2005። ዝደሊ ዘሎ ሰብ ቅሩብ እዩ ክምፃሎም እዩ። ንዓ እያ ክጠቅስ ሓሲበ ነይረ ኣምባሳደር። ኣምባሳደር ዓሊ ሹም መፅሓፍቲ ነቲ ተመክሮኡ ዝሰነዶ መፅሓፍቲ ኣሎ እሞ ዝደለየ ክረኽቦ ክእል እዩ። ወይ ብቐጥታ ንኣምባሳደር ረኺቡ ወይ ከዓ ብኣና ገይሩ ነቲ መፅሓፍቲ ክረኽቦ ስለ ዝኽእል ነንብቦ። ዓቢ ተመክሮ እዩ ዘለዎ ኣምባሳደር ዓሊ ሹም። የቐንየልና ኣምባሳደር፣ ክብረት ይሃበልና። ከም ወትሩ ኩሉ ሳዕ እንዳመፃኻ ኣብዚ ገዛ ተማዕርጎ ኢኻ። ኣይትፈለየና፣ በብግዚኡ ብሓደ ኣለና። የቐንየልና። ብሓቂ ዓቢ ግደ ትፃወቱ ኣለኹም፣ ቀሊል ኣይኮነ። ኣብዚ ግዜ እዞም መንእሰይ ኩሉ ክፈልጡ ኣለዎ። እዚ ሓላፍነትና እዩ። እዞም መንእሰይ ሓንቲ ኣየውረስናዮምን፣ ናትና ጌጋ እዩ። ስለዚ እዞም መንእሰይ ምስ ሃገሮም ክራኸቡ፣ ሃገሮም ክፈልጡ፣ እዚ ወፃኢ ዘለና እዚ ዓዶም ኣይኮነን፣ ናይ ግዜ ግን ቀንዲ ዓንዶም ክፈልጡ ኣለዎ፣ ሃገሮም ክፈልጡ ኣለዎ፣ ህዝቦም ክፈልጡ ኣለዎ። እዚ ኣያ ለበዋ። ፅቡቅ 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 ለበዋ። ፅቡቅ። እሞ ናብ ኢድኩም ኣልዒልኩም ዘለኹም ክኸይድ። ሓወይ ካሕሳይ ኣሕደጎ ኢኻ መጀመርያ ዘለኻ፣ ናባኻ ኸይድ። ጀማል ትብሎ ነገር ኣሎ ድዩ? ጀማል ኢድካ ኣልዒልካ ፀኒሕካ ነርካ። ንሕና የልዓልኩን ዶክተር፣ ቀፅሉ። ኦኬ፣ ኣራይ። እሞ ናብ ካሕሳይ ክኸይድ። ብፃይ ካሕሳይ ኣሕደጎ፣ እሞ ናባኹም። ሰላም ሰላም ዶክተር፣ ከመይ ቀኒኹም ኩልኹም? እንኳዕ ነዚ ሓድሽ ናይ ናፅነት ናይ ምጅማር ሰውራ መዓልቲ ክነኽብሮ ብክቡራት ምኩራት ብታሪክ ዘይኮነስ ብኣካል ዝተሳተፍዎ ብከምዚ ክትሰምዕ ከለኻ ብከመይ ድልየትን ባህግን ካብ ባርነት ሓራ ንምውፃእ ዝተገብረ ጅማሮ ብንእሽቶኻ ክትሪኦ ከለኻን ክሰምዖ ከለኻን ክሳዕ ክንደይ መሪር ምንባሩ፣ ብክንደይ ተኸቢብካ፣ ብፀላእቲ ተኸቢብካ፣ ናይ ውሽጥን ናይ ደገን ፀላእቲ፣ ኦም ብሓኽላ ትቁረፅ ከም ዝበሃል፣ ናህና ሰባት ተወዲቦም ንዓና ክሃድኑና ነንሕድሕድና ክንተሃዳደን ኣብቲ ምጅማር፣ ኣነ ኣብ ሻሙናይ ክፍሊ እንዳተምሃርኩ ከለኹ ሱዳን በፂሐ። ሱዳን ከይደ፣ ምክንያቱ ቀደም ከረን እንድሕር በፂሕካ፣ ኦይ ኣብ መወዳእታ እኮ እግዚኣብሔር ንምዕራብ ኢሉ ይጠፍእ ተባሂሉ፣ ከረንሲ ምዕራብ ኮይኑ ያይ። ከረን ተበፂሕኻስ ንምዕራብ ይጠፍእ ዝበሃል እዩ ነይሩ። ኣነ ግን ወዲ 14 ዓመት ከለኹ ካርቱም በፂሐ። ካርቱም በፂሐ፣ እዚ ስደት እዚ ንዓይ ዓይኒ ክኸፍት፣ ብዛዕባ ሰውራ ክፈልጥ። ምክንያቱ ሽዑ ዘመን ናይ ዓቡድ እዩ ነይሩ ኣብ ካርቱም። ኤርትራዊ ተተገፊፉ እቲ ብፖለቲካ ዝጥርጠር ኣዲስ ኣበባ እዩ ክሕነቕ ዝጥረዝ ነይሩ። ሕጂ ኣነ ቆልዓ ስለ ዝነበርኩ ሓፂር ስረ ገይረ፣ ዓረብ እውን ስለ ፅቡቅ ዘይክእል፣ ተሓዙኻ እዞም ፖሊስ ክጥርዙ ስለ ዘለዉ እንታይ ክትገብሩ እንታይ ትብል ኢሎምኒ። እንድሕር ሒዞምኒ لما يمسكوني أنا حكون أطرش ኢለዮም። ከመይ መፂኒ እቲ ሓሳብ እውን ኣይፈልጥን። ፀማም ኮይነ የሕልፎም ነቶም ሱዳን ኢለዮም። ሃንደበት ዝመፀኒ መልሲ እዩ። ሕጂ ክዝክሮ ከለኹስ ስጋዕ ክንደይ ድውይ ተጠባባይ ዝበሃል እዩ። ከምዛ ዓሊ ሹም ሓወይ ወይ ኣያይ ዝበሎ ወይ ማዕረ ይኸውን ዝበሎ ናይ እድሪስ ሓምድ ኣወተ፣ ጅግና እድሪስ ሓምድ ኣወተ ለበዋን ትምኒትን ህዝቢ ከበሳ ዘይተሓወሶ ሰውራ ፍርቂ መንገዲ እዩ ዝኸይድ እንዳለ ይምህር ምንባሩ ኣብ 64 ኣብኡ ኣዝማደይ ኣባላት ስለ ዝነበሩ ይሕብሩና። ቆልዓ ኮይነ ብንእስነትካ ዝሰማዕካዮ ነገር ኣይርሳዕን እዩ። እዛ ሕጂ ሓው ዓሊ ሹም፣ ኣምባሳደር ዓሊ ሹም ዝበላ ሓቂ ኩሉ ግዜ ትደጋገም እያ እንድሕር ተባሂላ ኮይና፣ ተገይራ ተደኣ ኮይና፣ ናብ ውርሻ እናተወራረሰት እያ ትኸይድ። ወዲ 14 ዓመት ክኸውን ከለኹ ኣብ ካርቱም እየ እዚኣ ሰሚዐያ። ሰውራ ክዕወት ከምዚ ኩሉ ግዜ ደቂ ኣንስትዮ ዘይብሉ ሰውራ ኣይዕወት እዩ እንብሎ፣ እድሪስ ሓምድ ዓወተ ሊቅ ፍላስፋ ጀማር ሰውራ ከም ምንባሩ ስኢልካ ዝንጥል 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 ኣቢልካ ዝለዓል ኣይኮነን። ዕዉት ሰውራ ክኸውን ኩሉ ህዝቢ ኤርትራ ምስ ዝሳተፎ እዩ። مرتفعات ومنخفضات ኢሉ ናይ ከበሳን ናይ መታሕትን ብተዘዋዋሪ መንገዲ ክርስትያንን ኣስላምን ሕብርታት ኤርትራ ዝተሳተፎ ጥራይ እዩ ክዕወት ዝኽእል ኢሉ። ኣምላኽ ዕድመ ይሃቦን ባህርያዊ ሞት ድዩ ተሰዊኡ ኣብ ሓፂር ግዜ፣ ምክንያቱ ኣነ ክብገስ ከለኹ ንካርቱም 64 እዩ፣ 3 ዓመት እዩ ገይሩ እቲ ሰውራ ካብ ዝጅመር። ኣብ ካርቱም ኮይኖም ስርርዖም ኣብ በረኻ ከይዶም እዮም ቡቻ ዝፃወቱ ነይሮም ስርርዕ ክገብሩ። ከይተሓዙ ብመንግስቲ ሱዳን ቡቻ ዝፃወቱ፣ በዚ ናይ እምኒ ፀወታ ትፈልጡ ኢኹም ቡቻ። እቶም ነቲ ጉጅለታት ዘመሓርዎ ዝነበሩ ሓደ ካብኣቶም ዘመደይ እዩ ኣብ ካርቱም። الله يرحمه ዓብደላ፣ ሕጂ ንሳቶም ስርርዓቶም ኣብ ካርቱም እዮም ዝገብርዎ ነይሮም። በርከ ከይጥረዙ ብኣያም ዓቡድ፣ ኣያም ዓቡድ እሱ ንናይ ጅኑብ፣ ሳውት ሱዳን ሽግር ክፈትሓሉ፣ እሱ ከዓ ናይ ኤርትራ ሽግር ክፈትሓሉ፣ ክልቲኦም ሃይለ ስላሴን ዓቡድን ኣብ ልዕሊ ህዝቢ ዝገብርዎ ዝነበሩ ምትሕብባር እዩ። ኣነ ናተይ ብኣካል ዝተመኮርክዎ እዩ። ሕጂ ኣምባሳደር ዓሊ ሹም ክጥቅሶ ከሎ ትልተነገረኒ ትክክለኛ ሕጂ ኮይኑ ዝስምዓኒ። ኣብ ብዙሕ ኦኬዥንስ ከዓ ናይ እድሪስ ሓምድ ዓወተ ኣበሃህላን ትምኒትን prediction and education, he was educating people። ኩሉ ክሕወስ ኣለዎ ናይ ላዕሊ ናይ ታሕተን። በይንኻ ዝኽየድ ዓወት ኣይህሉን እዩ። ፍርቅና ናብቲ ፀግዒ ወሲድና፣ ፍርቅና ናብቲ ፀግዒ ወሲድና ጥራይ ከይኮነስ ኩልና ንሰውራ ንኣምና ብሓባር ምትሓባር እዩ ከም ዝበለ ሕጂ ድወዓለ ንገርካ ዝሰሓተ ምከርካ ከም ዝበሃል ከምቲ ሰዓት ሽዑ ዝነገሩኒ ኣብ ናይ ሳልሳይ ዓመት ሰውራ እንዳተምሃርክዎን እንዳፅናዕክዎን ሒዘዮ ዝመፃኹ ምንባሩ ሎም ምሸት ኣብዚ ምክፋለይ ኣብ መገሻ እየ ዘለኹ። ብጣዕሚ ተሃኒፀ። ምክንያቱ ንክውንነት ናብ ካልኦት ክነመሓላልፎ ከምዚ ናይ መንነት ቅልውላው ዘለዎም ዶ ወይ ብኮምፕሌክስ ዝተጠቕዑ ሰባት ብዛዕባ እድሪስ ሓምድ ዓወተ ክናሾ ክስማዕ ከለኹ ብመሓመድን ብኢየሱስ እውን ደናሹ እውን ማዕሰ ሳኢኖም። ብኸምኡ እየ ዝሪኦ። ስለዚ ብጣዕሚ ሓደ ካብቲ ደስ ዝበለኒ ናይ ሎሚ ምሸት ምክፋለይ ኣብ ስደት፣ ብመሰረቱ ዶክተር ብርሃነ ዘለዎ ጉዳያት ዕዉትን ምዕሩግን ውርዙይን ኮይኑ ስለ ዝሪኦ እዩ እውን ክሓልፈኒ ዘይመረፅኩ እምበር ኣብ መገሻ እየ ዘለኹ። እዛ ኣሚን ዝበላ ሓንቲ ለበዋ፣ ብፍላይ እተን ናሽናል ሆሊደይስ ዝበሃላ ተነኽብረን፣ ኣብ ክንዲ በብጎጀና ብሓንቲ መዓልቲ ብሓደ ምስ ነብዕሎ፣ ኣብ ክንዲ 26 ኣብቲ 26 ኣብ 30 26 ኣብ ክንዲ ንእከብ፣ 300 ኣብ ሓደ መኣዲ እንተንእከብ፣ በብወከልቱ ነቲ መራኸቢታት ክንደይ ምማዕረገ። ሕጂ እዚኣ ኣንቱም ለባማት፣ ኣንቱም ክኢላታት፣ ኣንቱም ወራዙት፣ ነዚኣ ተበጊስና ክነቑማ ንኽእል ኢና። እተን ናሽናል ሃገራውያን በዓላት ዝበሃላ፣ ዋላ እተን ሃይማኖታት በዓላት ዝበሃላ፣ በብሃይማኖተን ብሓደ ተጠርኒፍና ክነብዕለን ከለና፣ ስጋዕ ክንደይ ሕውነትናን ስጥመትናን ምመስከረ። ሃገራውያን ናይ በዓላትን ሃይማኖታዊ በዓላትን ብሓባር ክነብዕሎ ከለና፣ ካብ ክነንፋጣና፣ እዚ ኣብነት ናይ ሓድነትና እዩ። ኣብነት ናይ ብሓባር ምስራሕና እዩ። ዝፈላልየና ነገር ከምዘየሎ እንዳፈለጥና ኢና ንፈላለ ዘለና። ሓንሳብ ሓንሳብ ዘሕዝነኒ ነገር ማይ ቀጠነ ንፈላለ። ብ99 ካብ 100 እንዳተሰማማዕና፣ ነዚ ኣራዊት ዝኾነ ስርዓት፣ ነዚ ገሃነብሳት ሲኦል ዝኾነ ስርዓት ንኸጥፍእ ኩልና ንሰማማዓሉ ክነስና፣ ኣብ ናይ ብሓባር ምስራሕ ግን ተዛረብቲ ጥራይ ኮይና ንተርፍ ስለ ዘለና፣ እዘን ሃገራውያን በዓላትን ሃይማኖታዊ በዓላትን ብዝነኣሰት ኮይን እዚአን ኣብ ሓደ እንተኾነ ሓደ ሰፊሕ ሃገራዊ ሓይሊ ክንገብር፣ ሕዋር ንበይኑ፣ ንጋባእ ንበይኑ፣ ኣራሚት ኣካል ንበይኑ፣ ክቡብ ማዕዲ ዘተ ንበይኑ፣ ካልእን ካልእን ኣብ ክንዲ ዝኸይድ፣ ብሓደ ተጠርኒፍና ሓደ ልሳን ኮይና እንተንኸይድ፣ ንህዝብታት ኤርትራ ድውክል፣ ሕብርታት ህዝቢ ኤርትራ ድውክል ክንገብር እንኽእል እንተንኽእል፣ ኣብ ቅድሜና ዝጸንሓና ሕልኽላኻት ወይ ኦብስተክልስ ኣይመጋጠመናን ነይሩ። ባዕልና ትንብሎ ንምባል ኢና ንብሎ ዘለና እምበር፣ ብሕልናና እንተዝኸውን ትማሊ ምጀመርናዮ ነርና። ብቕንዕና እንተዝኸውን፣ ብሓቅነት እንተንኸውን፣ ስጋዕ 3 4 ዓመት፣ 20 ዓመት፣ 34 ዓመት ኣይምስተፈላለን ነርና። ስለዚ ሕጂ እውን ክምብል በለ ኣይተኽዖን። ተነኣደ እዛ ተሪፋትና ዘላ ዕድል ሃገርንን ህዝብን ንምድሓን እንተ ኸድና፣ እዚ ምጥርናፍ ውራየ ኢልና ክንሕዞ፣ ኩሉ እቲ ጉጅለታት ኣብ ሓደ ዝጥርንፈሉ፣ መድያታት ኣብ ሓደ ዝጥርንፈሉ እንተንገብር፣ ከመይ ተዓዊትና ምወፃና። ስለዚ እተን ናይ ኢድሪስ ዓብድ ዓወተ ብጠቕልካ ተዘንጢሉ ዝለዓል ኣካል ናይ ሕብረተሰብ ወይ መራሒ ናይ ህዝቢ ኤርትራ ናይ ዘይኮነስ፣ ጀማር ሰውራን ሰናይ ትምኒትን ዝነበሮ፣ ከምቲ ብዙሕ ግዜ ናይ ሌኒን ኣንቢበ ኣለኹ። ሌኒን ኣብ 3 ዓመት እዩ ዓሪፉ። ድሕሪ ሌኒን ከኣ እቲ ናይ ሶቭየት ሕብረት ሲስተም ናብ ኣግላስነት ወይ ሶሻል ኢምፐሪያሊዝም ተቐይሩ። እሱ ብትኽክል ከምዚ ኢድሪስ ሓምድ ዓወተ ተመነዮን ድመስረቶን ሰውራ ኣይከደን። ከምቲ ሌኒን ዝጀመሮ እቲ ናይ ማሕበርነት እውን ስለ ዘይከደ። ስለዚ ኣነ ከም በዓል ሌኒን ጀመርቲ ሰውራ ገረ እየ ዝወስዶ። ብቐሊል ዝገልጾ ሰብ ኣይኮንኩን ክብል እየ ደልየ። ይቐንየለይ። የቐንየለይ፣ የቐንየልና ካሕሳይ ሓወይ። ኣብ መገሻ ከለኻ ከምዚ ኢልካ ነዚ ገዛ ከተኽብር ኢልካ ምስታፍካ ኣዝየ ኣዝየ እየ ዘመስግነካ። ኣቶ ካሕሳይ ሕደጎ ኣብ ግብረ ሰናይ ስራሕ ዝዋሳእ ንብዙሕ ዓመታት፣ ልዕሊ 20 ዓመት ኮይኑ ሕጂሲ፣ ከምዚ ከማይ ኣብ ግብረ ሰናይ ስራሕ ዝዋሳእ ኣብኡ ተራኺብና፣ ጽቡቕ ምርድዳእ ዝገበርና ዓርኪ እዩ እሞ፣ ከመስግኖ ፈቱ። የቐንየለይ ካሕሳይ ሓወይ። እሞ ንቐጽል፣ ኢድ ብምልዓል ንቐጽል። እዚ ጦብላሕታና ከምዚ ሕጂ ሓወይ ካሕሳይ ዝበሎ ኩሉ ሰብ ስምዒት ኣለዎ። ናይ ምጅማር ቃልሲ ኤርትራ። ስለዚስ ኩልና ኢድና ነልዕል እሞ በብሓደ ክጽውዓኩም። መርሓባ ኣስፍሃ፣ ኢድካ ኣልዒልካ ኣለኻ። ኣስፍሃ ሓወይ ቀጽል። መርሓባ ዶክተር፣ ኣነሲ ሓቂ ሕሽ ስኢለ ብቓል ዝገልጾ ነገራት የብለይን፣ ግን ተፍቅዱለይ ተኾንኩም ካብታ ብዛዕባኡ ተጻሓፈት መጽሓፍ ሓምድ ኢድሪስ ዓወተ ትብል 1915 ስጋዕ 1962 እያ ትብል ትብለኩም ትኸውን እያ። ሓንቲ ካብኣ ፍልይ ዝበለት ኣርእስቲ ንዓይ ዘገደሰትኒ ገጽ 313 ከንብበልኩም እንተፍቂድኩምለይ ማለት እዩ። እንተዘየሎ ሕራይ፣ ቀጽል። እወ። እዚ ኣብቲ ምብጋስ፣ ቅድሚ ምብጋሱ ዝኸይድ ነበረ ዲስካሽን እያ ትገልጽ። ኣብ መንጎኡን ኣብ መንጎቶም ፌደሬሽን ናይ ኤርትራ ክፈርስ ከሎ ብኣካል ዝነበሩን ኣብቲ ናይ ፓርላሜንት እውን ዓብዪ ተራ ዝነበሮም ምስኣቶም ኮይኑ ዘካየዱ ነበሩ ዲስካሽን እዩ። ይጀምር ዶ ኣይጀምር ዝብል ኣርእስቲ እዩ። ስለዚ ንሳ ከንብበልኩም ፍቃደኛ ተኾንኩም ግን ክሳይ ከይትገብሩኒ ኣብቲ እናበባይ ቁሩብ ተስፋ ቪድዮ ሰጋዕጋዕ ከይብል። ካሜራ ክትከፍት ትኽእል ዲኻ? እዋዕ፣ ደሓን እዩ፣ ከፍትዎ እንታይ ድሕቢ ኣለኒ። ደሓን ቀጽል ተስፋ። ኦኬ፣ እምበኣር ኣኼባ ሰራዊት ሱዳን ነበርን ኢድሪስን እያ ትብል እታ ኣርእስቲ። ኢድሪስ ከም ቆጸርኡ ኣብ መበል 12 መዓልቲ ከሰላ ከተፍ በለ። ኢድሪስ እንታይ ኣምጺኡ ክርእዩ ተሃንጥዮም ዝጸንሑ ሰራዊት ሱዳን ዝነበሩ ዝሕሾም መኺሮም ንመጥብኽ፣ ኣብዚ ክሽነ ማለት እዩ፣ ተባሂሉ ኣብ ዝተሰርሐት ዘይተኸድነት ሓዳሽ ገዛ እንዳ ስዉእ መሓመድ ኢድሪስ ሓጅ ኣኼባ ኣካየዱ። ተጸበይቲ፣ "መርሓባ፣ እንታይ ኣምጺእኻልና?" በልዎ ንኢድሪስ። 350 ጂንየን፣ ሓንቲ ሚኒኮሎን ካሊእ ዋላ ሓንቲ፣ ካላስ እዚአን ጥራይ፣ እወ ንሳተን ጥራይ ይብል ማለት እዩ ኢድሪስ። ሻቡ ማለት ሽዑ ማለት እዩ ምናልባት። ሻቡ ኣብ መላእ ሃገር ጠበንጃ ከም ድሌትካ ይርከብ ስለ ዘይነበረ፣ ብኡ ንብኡ ካብተን ገንዘብ 5 ጂኔ ንኣብራሂም ዳውድ መንቀሳቐሲ ዝኾኖ ሂቦም። ንስኻ ጋሻ ስለ እትፈልጦ ምስ ወልቀቶት ሌላ ስለ ዘለካ ሸኽ ተመሲልካ ብፈረስ ብግመል እናተጓዓዝካ ብረት ድለ፣ ምስ ረኸብካ ኸኣ ዋጋ ትሕብረና ኢሎም ለኣኽዎ። እተን ዝተረፋ 345 ጂኔ ሓንቲ ብሓንቲ ተቋጺረን ጣህር ሰላም ተረከበን። ካብ መንግስቲ ሱዳን ስለ ዘይተሰናበተ ግን ናብ ጃዕፈር መሓመድ ኣመሓላለፈን። እዘን ገንዘብ እዚኤን ነቲ ዓብዪ እምባ ንሓምድ መሻርፍ ይኾንኦ ስለ ዝተበሃሃልና ዝበለ ገሲር ሒዝናየን ሜዳ ክንኣቱ እዩ ነይሩ እቲ ዕላማ። ኢድሪስ ግን እተን ገንዘብ ጥራይ ናብ ሓመድ ክለኣኻ እምበር ንሳቶም ሽዕኡ ክኸድዎ ኣይደለዩን። ጸኒሑ ሕጂ ኣይትኺዱ ኢኹም ከኣ በሎም። እዚ እኳ ውዕል ምፍራስ እዩ። ንሓምድ ክንስዕቦ ምሒልና ቃል ኣቲና ክነብቅዕ ብምንታይ ምኽንያት ኢና ክንጸንሕ? ሓንሳብ ተጸበዩ እብለኩም ኣለኹ። ኣብ ልዕሊኡ ተስፋ ኣንቢሮም ስለ ዝነበሩ ኣበሃህላ እድሪስ ገዚፍ ጥቕሚ ዝነበሮ ኣይኹን። ንጸበዮ ነገር ኣሎ ድዩ ኢሎም ሓተትዎ። ተጸበዩ ይብል ኣለኹ። ኣይንጸበን ተበልኩም ኣነ ውጹ ኣይብልን፣ ኣይትውጹ ኣይብልን፣ ሓላፍነት ኣይሸክምን እየ። ንስኻትኩም ካባይ እትሕይሉ ሰብኡት ስለ ዝኾንኩም ድሌትኩም ግበሩ በሎም። ቁልቁል ዝኣፋ። በዚ ኸኣ ኣኼባ ብዘይ ፍረ ተዓጽወ። እድሪስ ጸቒጡ፣ ጸኒሑ ሜዳ ኣይትውጽኡ ምባሉ እቲ ቀደም ሓመድ ኣንጻር ኢትዮጵያ ንዋጋእ ክብል ከሎ ኢድሪስ ምትእትታውን ዕብለላን ኢትዮጵያ ዝቃወም ክነሱ ብረታዊ ቃልሲ። ሕጂ እዚ ኢድሪስ ተረዲእኹሞ ተህሊኹም ሓደ ካብቶም ኣባል ናይ ፓርላሜንት ዝነበረ እዩ። ሕጂ ሽሙ ክንሰምዑ ኢና። ኢድሪስ መሓመድ ኣደም እዩ ዝበሃል። ኢድሪስ ምትእትታው ዕብለላን ኢትዮጵያን ዝቃወም ክነሱ ብረታዊ ቃልሲ ብሃወኽ ክጅመር ድሌት ኣይነበሮን ይብል ማለት እዩ። በዚ ምክንያት እዚ ብኣተሓሳስባ ክሳብ ዘይተራኸቡን ኩነታት ክሳብ ዘየገደዶምን ዝደላለዩ ዓይነት ሰባት ኣይነበሩን። ሓደ እዋን ሓመድ ኣብ ኣስመራ ጥራሕ ጥሪት ሸይጡ ናብ ዓዲ ክምለስ ከሎ ኣብ ኣቑርደት ብኣላይነት እድሪስ መሓመድ ኣደም፣ እዚ እቲ ኣባል ናይ ፓርላሜንት እዮም፣ ባይቶ መርሓ ባይቶ እዩ ከማን ነይሩ እቲ እዋናት እቲ ኣደም ዘካይዶ ዝነበረ ኣኼባ ኣጋጢምዎ ተጸንበረ። ከም ዝበሃል ኢድሪስ ኣብ 1957 ካብ ኣቦ መንበርነት ባይቶ ኤርትራ ምስ ወረደ እዩ ነቲ ኣብ ማእከል ገዝኡ ዝተኻየደ ኣኼባ ጸዊዑ። እቲ ዕላማ ብዛዕባ ጉዳይ ሃገር እንታይ ክግበር ከም ዝኽእል ንምምያጥ ነይሩ። ኣብቲ ዝተኻየደ ዘተ ጎንጻዊ ቃልሲ ጎስዩ ንናጽነት ጥራይ ዝጥለብ ዘረባታት ስለ ዝነበረ ሓምድ ዓወተ ማለት እዩ፣ ሓምድ ሓሪቑ ተቃውሞ ኣስምዐ። እድሪስ ይብል ማለት እዩ። ናጽነት ትብል ኣለኻ። ናጽነት ደኣ እሞ ብከምዚ ዝበልካዮ መዓስ ኮይኑ ዝርከብ? ናጽነት ብሓይሊ እዩ ዝመጽእ። ናጽነት ብቕልጽም ብጎንፂ እዩ ዝረጋገጽ በለ። እዚ ኢድሪስ መሓመድ ዓወተ እዩ። ንኢድሪስ መሓመድ ኣደም ይብሎ ኣለዎ ማለት እዩ። ኢድሪስ ከምዚ ዓይነት መልሲ ካብቲ ኣኼበኛ ኣይተጸበየን። መን ምዃኑ ምስ ፈለጡ ከዓ ኩላ ንስኻ ከዓ ኩሉ ግዜ በዓል ደም ነዚ ዘረባ እንተ ዘይደገምካዮ ይሕሸካ ኢሉ ኮረየሉ። በዚ ሓመድ ኣንጸርጺሩ በል ናጽነትሲ ብደም እምበር ብዘይ ደም ተረኺባ ክትርኢ ኢኻ ኢሉ ነቲ ትምባኾ ክልክሎ ዝነበረት ኮዳስ ደርብዩ ኣኼባ ረጊጹ ወፀ። በዚ ክልቲኦም ኣብ ቀደም ጸርድዮም ነይሮም ይብል ግንድፍል። ደራሲ ኣለምሰገድ ተስፋይ እውን ኤርትራ ካብ ፌደሬሽን ናብ ጎበጣ ሰውራን ኣብ ዘርእስታ መጽሓፍ ክልቲኦም ከም ዝተሓሓሩ ደኣሉ ዘይገለጽ እምበር ሓመድ ዓወተን ኢድሪስ መሓመድ ኣደምን ክልተ ግዜ ኣብ 1956 57 ከም ዝረኸቦን ቃልስን ንጀምር ኢልዎ ከም ዝተቃወሞን ብከምዚ ዝስዕብ ጠቒስዎ ኣሎ። እዚ እቲ ጠቃሳይ ሕጂ እዚ ኣለምሰገድ ተስፋይ ማለት እዩ። ብ1956 ይብል ማለት እዩ ኣለምሰገድ ተስፋይ ፕሬዚደንት ባይቶ ከለኹ ዓወተ መጺኡኒ። ሕጂ እዚ ኣለምሰገድ ተስፋይ ዝፅሕፍ ዘሎ ግን እቲ ኢድሪስ መሓመድ ኣደም እዩ ከምኡ ዝብሎ ዘሎ ማለት እዩ። ሃገር ሕማቕ ኣላ፣ ገለ ንግበር ኢሉኒ ይብል ኣሎ ማለት እዩ ኢድሪስ መሓመድ ኣደም። ኣነ ከዓ ኣይትተሃወኽ ኢለዮ። ባይቶ ምስ ገደፍኩ መልሲ ናብ ኣቑርደት መጺኡኒ። በረኻ ክወፅእ ከም ዝደለየ ነጊሩኒ። ውሑዳት ጥራይ ሒዝካ በረኻ ኣይትውፃእ፣ ክቃብፁኻ እዮም ኢለዮ። ኣነ ምስ ወፃእኹ ብድሕረይ ምስ ሸኽ መሓመድ ሸኽ ዳውድ፣ ሸኽ ሱሌማን መሓመድ ኣልኣሚንን ክራኸብ ከም ዝጀመረ ሰሚዐ። ደገ ከለና ናብ በረኻ ከም ዝኸደ ሰሚዕና። ብረት ከይሓዘ ስለምንታይ ኢልና፣ ግን ኢትዮጵያ ክትሕዞ ስለ ዝደለየት እዩ። እዚ ማለት እቲ ቅድሚ ብረታዊ ቃልሲ ምጅማሩ ሲ ኦልሬዲ ንብረት እንደገ ወፂኡ፣ ምክንያቱ ኢትዮጵያ ክትከታተሉ ስለ ዝጀመረት እዩ ዝብል ዘሎ ማለት እዩ። ሓምድ ኢድሪስ ዓወተ ይኹን ኢድሪስ መሓመድ ኣደም ሕቶ ናጽነት ኣብ ዘለዓሉ ጉዳዮም ተጓራፊጦም። እዚ ንቡር እዩ። ኣብ ፍሉይ እዋን ክትበኣስ፣ ክትቀሓሓር፣ ከይትተዓረቕ እውን ትኽእል። እንተኾነ ቃልሲ ድሕሪ ምጅማሩ ክልቲኦም ናብ ሓደ ፖለቲካዊ መኣዝን ኣንፈቶም ክነሶም እሞ ኸዓ ድሕሪ ውግእ ኣዳል ጸላኢ ንበዓል ሓምድ ከም ሕሱም እናሃደኖም ከሎ እድሪስ ኣብታ ጸንከረት ሰዓት ነቶም ኣብ ምብጋስ ዝነበሩ ኣፍልጦ ብረት ዝነበሮም ወታደራት ጽንሑ ምባል ኣይግድን። ነቲ ነገር ኣቃሊልካ ክቐርብ እንተተደልዩ ኢድሪስ ከምኡ ምባል ዝጽበዮ ነገር ነይርዎ ይኸውን። እንተኾነ ከምቲ ሸኽ ኣብራሂም ሱልጣን ንጉስ ፋይስል ናይ ስዑድያ ንኢድሪስ መሓመድ ኣደም ገንዘብ ሂቡ ሰልፊ ግበር በሎ። ኢድሪስ መሓመድ ኣደም ገንዘብ ኣኪቡ ተጋድሎ ሓርነት ኤርትራ መስሪቱ ኢሉ ዘረጋገጾ ኣብቲ እዋን እቲ ገንዘብ ኣብ ኢድ በጺሑ ዶ ኣይበጽሐን ዝፍለጥ ኣይነበረን። ሰራዊት ሱዳን ነበር ካብ ኢድሪስ ዝተጸበይዎ ብዙሕ እዩ ነይሩ። ዕጥቂ፣ ስንቂ ብምሉኡ ኣይከም ዝሓሰብዎን ካብኡ ተስፋ ምስ ሰኣኑ ብድሕሪኡ ንሱ ኣብ ዘይብሉ ንበይኖም ዘትዮም ንሓምድ ክስዕብዎ ወሰኑ። ኣዞ ንኢድሪስ ዘይኮነስ ሕጂ ናብ ሓምድ ኢድሪስ መሓመድ ዓወተ ክጽንበርዎ ከም ዝወሰኑ እዩ ዝሕብር ዘሎ ማለት እዩ። እዚኣቶም እቶም ፈለማ ካብ ሰራዊት ሱዳን ዝተፋነዉ ዑመር እዛዝ፣ ዑመር ዳምር፣ ኣቡ ጥያራ፣ ከምዚ ዓንተወይ ዶክተር፣ እዚ ኣምባሳደር ዝበሎ ማለት እዩ። ልክዕ እታ ኣብዚኣ እሱ ሰመዮም፣ ኣብዚኣ ከዓ ወፂኦም ኣለዉ። ኣቡ ጥያራ፣ ኣቡ ርጃላ ዝርከብዎም ብዙሓት እዮም። ኣብቲ ኣኼባ ኣነ ክወፅእ እየ፣ ኣይፀንሕን እየ ዝብል ዘረባታት ምስ በዝሐ፣ ኣነ ኣነ ኣይንበል። ሕጂ ብግዲ ተሰናቢትካ ተበገስ ዝበሃል እውን የለን። ናይ 3 ዓመት ኮንትራቱ ዝወደአ ውዕል ክሕደስ የብሉን፣ ይበገስ ተባሃሃሉ። ቀጺሎም እውን እቶም ዝበዝሑ ሰብ ሓደር ስለ ዝነበሩ ብዛዕባ መጻኢ ህይወት ኣንስቶምን ቆልዕቶምን ተመያየጡ። እንታይ ክገብሩ ከም ዝኽእሉ ምስ ዘተዩ ኸኣ ኣብ ሓደ ነጥቢ ተሰማሚዖም ይብል መሓመድ ኣደም ገሴር። ገሊኦም ደርሆ ከማን ምድሪ ጻሕቲራ ጨቃዊታ ተዕቢ። ኣንስትና ከኣ ከላስ መሽረፈት ዘንቢል ሲለን ሰሪሐን እንጌራ ዕዳጋ ሰንኪተን ቆልዑተን የናብያ። ፈቲሕናየን ንኺድ ክብሉ ከለዉ፣ ገለ ከዓኒ ፍታሕ እንታይ ኣምፀኦ፣ ካብቲ እስካዕ ክንድዚ እዩ ነይሩ እቲ ተሰዋእነት። እቲ ኣብዚ ሕጂ ናይ ብሓቂ እዚ ክተንብብ ከለኻሲ፣ እዚ ብዙ እዋናት ዝዝረብ ዘሎ በዞም ንኣሽቱ ፈሊጥና በሃልቲ ናይ ብሓቂ እንድዒ፣ ልብኻ እዩ ከም ትነብዕ ዝገብረካ ማለት እዩ። እዚ ስጋዕ ክንደናይ እቲ ተወፋይነት ነይሩ እዩ ኢኻ ትርኢ እዚ። ፈቲሕናየን ንኺድ ኣልላ ኣስፋ ሓወይ። ወዴ፣ ወዴ። ክብሉ ከለዉ ገለ ኸዓ ፍታሕ እንታይ ኣምፀኦ፣ ካብቲ ወፂና ጠበንጃ እንሕንገጠላ ዕለት ኣንስትና ከይተፈትሓ ፍቱሓት ስለ ዝኾና ካብ ሕጂ ከነሰናብደን ኣይግባኣን። ካባና ብህይወቱ ክምለስ ኢሉ ዘረጋግፅ ሰብ ስለ ዘየለ ብመዓልቱ መስዋእትና ይነገረን እምበር ካብ ሕጂ ፈቲሕናክን ምባል ኣይመሓረልናን እዩ። ስቕ ኢልካ ምብጋስ እዩ ዝሓሸ ምስ በሉ ኩሎም ተሰማሚዖም ንኽዳሉ ተዳለዉ ይበሃል። እዚኣ ክብላ ሓሲበ ነርኩ። ናይ ብሓቂ መቸም ኣነ እዚ ክተንብብ ከለኻ፣ ነዚ ክትርኢ ከለኻ፣ እዚ ታሪክ እዚ ሲ እሞ ሕጂ እዚ ገሊኦም ከናሽውን ከነዓቑን ክብሉ ከለዉ ናይ ብሓቂ የሕዝነካ ማለት እዩ። እዚ ክንዲ ዝተወፋይነት ብከምዚ ዝተበገሰ ሰውራ፣ ኤርትራውነት ንምባኣስ፣ ንኤርትራውነት ከዓ ምልክት ሕቶ ንምእታው ዝግበር ዘሎ ጸለመ ብዛዕባ እዚ ኣጀማምራ ሰውራ ናይ ብሓቂ ሕዝን። እዚ ግን እቲ ሓቀኛ ታሪክ እዚ እዩ። ማይክሮፎን ናባኻ። ሓቅኻ፣ ሓቅኻ ኣስፋ ሓወይ፣ ጽቡቕ። ጽቡቅ ጌርካ ኣንቢብካዮ። ደሓን ኢኻ፣ ኣየጥፋእካን። የቐንየለይ። ኣምባሳደር፣ ሓንቲ ሓብትና ኣብ ሽወደን ትነብር፣ መጽሓፍ ናይ ኣምባሳደር ዓሊ ሹም ካበይ ትርከብ ኣብ ሽወደን ኢላ ኣላ እሞ፣ እንታይ መልሲ ክንህባ? ኣንሚዩት ኣምባሳደር። ሚዩት ኣሎ። ኣምባሳደር ሚዩት፣ ሚዩት፣ ኣንሚዩት። ኖ። ኦኬ። ሕጂ ጽቡቅ እዩ። ሓደ ወድና ኣሎ ኣብ ስዊድን፣ እብራሂም ዝብልዎ፣ ምስኡ ኣሎ መጽሓፍ። ባረከ ቴሌፎኑን ኣድራሽኡን፣ ቴሌፎኑ ዋላ ሃበኒ እሞ ምስኡ ከም ትራኸብ ክገብር እየ። ከመይ ገይረ ክሰደልካ? ደሓን ዋላ ናብ ሰዓድ፣ ኣዋ ኣሕመዲን ስደዳ በሎ። ሰዓድ ተሂብካዮ ሰዓድ ክሰደለይ ይኽእል እዩ። ኣነ ከሕልፋ ክእል እየ፣ ነዛ ሓብትና ክሰደላ ክእል እየ። ኦኬ፣ ኦኬ፣ መርሓባ። ሕጂ እዛ መጠረሽታ መጽሓፈ እያ። ብዓረብን ብትግርኛ፣ ብዓረብን ብትግርኛ። ሕራይ፣ ጽቡቕ፣ ጽቡቕ። ናባይ ስደዳ ኣምባሳደር። خلاص كويس። ገነት፣ በስ ንእሽተ ክውስኽ ደልየ ኣብቲ ሓውና ዘንበቦ። ሕራይ፣ ቁሩብ። ብሓቂ ጽቡቕ ኣንቢቡ። በስ እንታይ መስለካ፣ ኩለና ሓንቲ ክንገብር፣ ነቶም ኣብ ሰውራ ዝኸዱ፣ ስድርኦም ዝገደፉ፣ ወላ ሓንቲ ንስድርኦም መሳርፍ ክንህብ ንኽእል ኣይነበርና። ግን ኣብ መጠረሽታ ኣብ ከሰላ ከለኹ ኣነ በቲ ዓቕሚ ዝነበረ ካብ ሰብ ኣኻኺብና ንህቦም ነርና። ሕጂ እንታይ መስለካ፣ ሓምድ እድሪስ ዓዋተ ስድርኡ ኣብቲ በረኻ ከለዉ ሓደ ግልጽ ዝበሎም የለን። ወላ ሰውራ ትኹን ወላ ወልቀ ሰባት። ንሱን ሰበይቱን ክልተ ኣዋልድን ሓደ ወዲ እዩ። ዶክተር ከራር ዓዋተ ሕጂ ኣብ ስዊድን እዩ ዘሎ። ወላ ድሕሪ ናጽነት እዚ መንግስቲ ከማ ሓንቲ ክገብረሎም ኣይኽእል። እዚ ዝግርም እዩ። እዚ ሰብኣይ ተጋዲሉ ስድርኡ ገዲፉ ከምቲ ዝበሎ ሓንቲ ሰብ ክገብረሉ ኣይኽእልን። እዚ ዘሕዝን እዩ። ወላ ከማ ከምቲ በዓልካ ፈለማ ዝዘከርካ ወላ ሓንቲ እሳ ክገብሩሉ ኣይኽእሉን። تمثال ايش يقولوا سعد؟ تمثال ኣሕመድ ዲን። ሓወልቲ፣ ሓወልቲ። ሓወልቲ። ሓንቲ ሓወልቲ ክገብሩሉ ኣይኽእሉን። ብሓቂ ዘሕዝን እዩ። ስለዚ እዞም ኣብ ሰውራ ዝተሰውኡ ክንርስዖም የብልናን። ርግጽ እዩ፣ ከምቲ ኣብቲ መጽሓፍ ዘንበቦ እዚ ሓውና፣ ኣንስቲ ባዕለን ሸቂጠን ገይረን ደቀን ኣዕብየን። ግን ንሕና ብሓቂ ዘሕዝን ሓንቲ ነዚኦም ስድራ ተጋደልቲ ሓንቲ ኣይገበርና። እዚኣን ክውስኽ ደልየ። ሕራይ፣ ሕራይ፣ ጽቡቕ፣ ጽቡቕቲ መብርሂ። ግርም፣ ሙኽታር፣ ኣለኻ ዶ? እሞ እታ ናተይ ክስታይ ኣቕርበለይ። እታ ዝሃብኩኻ ስእሊ ኣቕርበለይ ሙኽታር፣ ብዛዕባ ቁሩብ ክዛረብ ክሳዕ ኢድ ዝለዓል። እዛ ስእሊ እዚኣ ትረኣየኩም ትህሉ። እዚ ትርእይዎ ዘለኹም ጎበዝ እዚ ንበረኻ ክቃለስ ክወፅእ እየ ዝብል ዘሎ እዩ ዝመስል። እዚ ጎበዝ እዚ ባዕሉ ዝዛረብ ዘሎ ሰብኣይ እዩ። ብርሃነ ወልደሚካኤል እዚ መንእሰይ እዚ። ፋንታስቲክ። ብግዜና ኣብቲ ግዜ ሰውራ ኢና ዓቢና ክበሃል ይከኣል። ቆልዓ ከለኹሲ ሓወይ ወልዳ ወልደማርያም ኣብ ካይሮ ዘረባ ገብር እዩ ብረድዮ፣ ብረድዮ ክሰምዕ ክኸይድ እየ። እቶም በቲ ግዜ ዝነበሩ እንዳ ሻሂ ይኸዱ ናይ ኣቦይ ወልደኣብ ዘረባ ክሰምዑ ካብ ካይሮ ዝመሓላለፍ ዝነበረ። ድሕሪኡ ኸዓ ኣብ ካይሮ ሓረካ ተጀሚሩ፣ ኢድሪስ ዓወተ ምስ ጀመረ ኸዓ ኣነ ሽዑ ኣብ ትምህርቲ እየ ዘለኹ። ስምዒት ነይሩና። ኣብ ስምዒት ኢና ዓቢና። እድሪስ ዓወተ ቃልሲ ምስ ጀመረ ኩሉና ወረ ክንረክብ ተሃንጣይነት ዝነበረ እዚ ክበሃል ኣይከኣልን እዩ። ኣብ ዩኒቨርሲቲ ምስ ኣተኹሞ ናይ መዛረቢና ብዛዕባ ኢድሪስ ዓወተ እዩ ነይሩ። ክርሳዕ ዘይብሉ ኣብቲ ግዜ እቲ ኸዓ ደረፍቲ ከም በዓል ኣቶ ብርሃን ሰጊድ ልቢ ዝሰብር ደርፊ እንዳደረፉ ንህዝቢ ዘነቓቕሑ ዝነበሩ ሓርበኛታት እዮም ንሳቶም እውን። ሕጂ እዛ ስእሊ እዚኣ ኣነ ካብ ዩኒቨርሲቲ ወዲኤ ኣብ ሰርቪስ ምስ ከድኩ ረድዮ ክሰምዕ ውዒለ ብዛዕባ ቃልሲ። ቅድሚኡ ኸዓ ኣብ ከረን ከምዚ ኢሎም ኣንጻር ኢትዮጵያ ተሲኦም ተባሂሎም ገለ ሰባት ሒጆም ተቓለስቲ ሰቒሎም ነይሮም እዮም። እዚ ነቶም ኣብ ዩኒቨርሲቲ ዝነበርና ኣብቲ ግዜ እቲ ኣብ ልብና እዩ፣ ኣትሒምና እዩ። ሕጂ ኣብ ሰርቪስ ከለኹ እያ እዚኣ ተሳኢላ። ሃድን እፈቱ ነይረ፣ ቁቋሓት ገለ ዘጋሩ፣ ሰሓ ገለ ክሃድን። ካብኡ ምስ ተመለስኩ፣ እምቧእ፣ ቃልሲ ተኸይደስ ከምዚ እኮ እየ ዝኽደን ገለ ኢለ ዝተሰኣልክዋ እያ። መዘከሪት ኮይና። ኣብ ናይ እድሪስ ዓወተ ስምዒት ስለ ዝነበረ እየ ብኸምዚ ንመዘከሪ ክትከውን ኢለ ዝተሰኣልክዋ። ኣብ ቤተሰበይ ኣመና ኣገዳሲት ስእሊ ኮይና ኣላ እሞ፣ ንዓኣ ክብል ኢለ እየ ኣልዒለልኩም። ንኢድሪስ ዓወተ ስምዒት ዝነበረኒ በቲ ግዜ እቲ ንምግላጽ ኢለ ዝገበርክዋ እያ። ሕጂ ነጻነት መጺኡስ፣ ድሕሪ ነጻነትሲ እንታይ ይህንጠ ነይረ? ሃውልቲ ናይ ኢድሪስ ዓወተ ክትከል። እቲ ጀማሪ ሰውራ ናይ ኤርትራስ ሃውልቲ ክትከለሉ፣ እዝስ ወዓል ሕደር ዘድልዮ ኮይኑ ይስምዓኒ እዩ ነይሩ። ዋእ፣ ከምዚ ንፈልጦ ግና ሃውልቲ ናይ እድሪስ ዓወተ ተተኽለ እኳ ደኣ ክዝከር እውን ኣይተደልየን። እቲ ደሕዝን። ስለዚ ነዛ ጠብላሕታ እዚኣ ምእንቲ ከካፍለኩም ኢለ ነዛ ስእሊ ኣምፂአያ። ከምቲ ሓብተይ ኤልሳ ዝበለቶ ናይ ኣዴታት ተራ፣ ናይ ኣዴታት ዓዲ ጣልያን ከኣ ኣብ ሓፋሽ ውድባት ከገልግል ከለኹ እረኽበን ስለ ዝነበርኩ ፍሉይ ጠብላሕታ እዩ ዘለኒ። እዘን ብሩኻት ኣዴታት ካብ ስዑድያን ካብ ዓዲ ጣልያንኒ ነቲ ቃልሲ ኤርትራ ዓንዲ ሕቖ ኮይነን ዝኸድኦ ብዘይ ሞሳ ህይወተን ሓሊፉ ብኤሕ። እሞ ከምዚ እዩ ናህና ነገር፣ ኣዘንቲኻ ኣይውዳእን እዩ። እሞ መን ኣለ ኢዱ ዘለዓለ ሓግዙኒ ሙኽታር። ኣየወስ ንበል ተዘየሎ ኣነ ክጠቕሰኩም እየ፣ ብሽም ክጽውዓኩም እየ። እወ፣ ኣነሲ ሽም ምጥቃስ ክብለኩም ሓሲበ ነይረ፣ ምኽንያቱ ናይ ብሓቂ ዓበይቲ ሰባት ኣለዉ ምሳና ሎሚ ምሸት። ብጣዕሚ ነመስግነኩም። ዓበይቲ ተጋደልቲ ኣለዉ፣ ከም በዓል ኣያና ተኽለ መለኪን ዝኣመሰሉ ካልኦት እውን ኣለዉ። ክርኢ ጸኒሐ፣ መጀመርያ ምሳና ምስታፍኩም ናይ ብሓቂ ሕጉሳት ኢና። ካልኣይ ድማ ንስኹም እውን ብወገንኩም ገለ እንተትብሉ፣ ናባና ቁሩብ ገለ ተተመሓላልፉ እዛ መዓልቲ ምኽንያት ብምግባር ጽቡቕ ነይሩ። ኣማን እውን ኢዱ ሓፍ ኣቢሉ ኣሎ። ሕራይ፣ እምበኣር ክሳብ ኣማን ዘቕርበልና፣ እቶም ካልኦት፣ እወ፣ በዓል ሓወይ ተኽለ መለኪን ኣለኹም ኩልኹም። ጴጥሮስ፣ እንተሊኻ እውን ፒተር፣ ብዙሕ ተመክሮ ኣለኳ። ኩልኹም፣ ሃየ ኣስንቑና። እዛ መዓልቲ እዚኣ ክብርቲ መዓልቲ እያ እሞ፣ ጦብላሕታና ንግለጽ በብወገንና። መርሓባ ኣማን ሱሌማን። ሰላም ሰላም፣ ከመይ ኣለኹም ኩልኹም? ብዝኾነ ዶክተር ብርሃነ፣ ኣነ እኳ ዝበሃል ብዙሕ፣ ብቓላት ዝግለጽ፣ ማለትሲ ብዘረባ ዝግለጽ ዓቕሚ ኣይብለይን። እንድሕር ደኣ ግዜ ኣሎ ግን ንእሽቶ ግጥመላ ዳርጋ ቅድም ኢለ ዝገጠምክዋ እያ። ሎሚ ዓመት ዝተገጠመት ኣይኮነትን። ንዓኣ ከንብባ ኣፍቅዱለይ። ቧዕ ወዮ ሕራይ ግበር ደኣ ምቕሉል ስለ ዝኾንካ ኢኻ እምበር ደሓን ዝኣክል ዓቕሚ ኣለካ ኣማን። እምበር ግጥምስ ኣይድገምን እዩ። እምበር ግጥምስ ኣይድገምን እዩ ዶክተር ብርሃነ ሓቅኹም። ብዝኾነ እያ እሞ ኣየበሉ እስከ ንእሽተይ እያ። ብዝኾነ ተስተዋሕድዋ ምስ ኣማን ኩሉ ካሜራ ጉድላታ። ክትከፍት ትኽእል ዲኻ? ኖ ኖ ሙክታር ሓወይ ሶሪ ኣብ ሕማቕ ቦታ ኣለኹ። ኦኬ ኢፍ ዩ ኦኬ። እወ። ኦኬ ስእለይ ጠቅዓላ ኢኻ ደሓር ኣብቲ ዩቱብ። ባይ ዘ ወይ ኦኬ ሓርበኛ ዓዋተ እያ ትብል። ሓርበኛ ዓዋተ ጸላእቱ ዝመከተ ሰውራ ዝመስረተ ሪሙ ዝሓተተ ታሪኽ ዓዋተ ታሪኽ ኤርትራ ነጥበ መቐይሮ ዝጀመረ ሰውራ ንውልቀይ ከበለ ኣለዉ ንስድራ ምስ መዳፍዕ ዝገጠመ ብኣቡ ዓሸራ። ቃል እድሪስ ዓዋተ ኣይነበረን ፈኸራ ኣነ ክርቢትየ ነዛ ባርዕ ዝፈጥራ ዘንበድብዳን ስሕናን ግን ህዝቢ ኤርትራ ናጽነቱ ክረክብ ይጸንበሮ ሰውራ። ናጽነትና ብቕልጽምና መሰልና ብደምና ሚስጥር ዓወትና ሓድነትና ከነንበርክኽ ኢና ጸላእትና። ኣነ ወጽኤ ኣለኹ ሰዓቡኒ ኣስላምኩም ክስታንኩም ኣርክቡኒ ጸላእተይ ክስዕር ሓግዙኒ ብዝከኣለኩም ደግፉኒ። ኣነ ብሃገር እምበር ብውልቀይ ኣይሓስብን ዝገበርኩም ግበሩ ፈጺመ ኣይደንንን። ስድራይ ተኣሰርኩም ንብረተይ ተዘመትኩም ካልእ እንታይ ከይትገብሩ ንሳያ ዓቕምኹም። ሕቶይ ሕቶ ናጽነት እዩ ሕቶ ህዝቢ ሕቶይ ሕቶ ኤርትራ እዩ ንእሽተይ ዓቢ ሕቶይ ሕቶ ደቂ ከበሳ እዩ ሕቶ ደቂ ቆላ ኤርትራ ሃገርና ንዘልኣለም ክንተኽላ። እዚዩ ነይሩ ዓዋተ ኣርሒቑ ዝጠመተ ሎሚ ሽሙ እንተካፍኡ ብኣጉል መጎተ ታሪኹ ታሪኽ ኤርትራዩ ኣብ ሓቂ ተሰረተ። መሰረትና ክሓኩ ታሪኽና ዝግልብጡ ኣብ ዒላ ዝሕንብሱ ዕምቆቱ ከይፈለጡ እሸኹ ከይረኣዩ ቆጽሊ ጋባ ዝሽምጥጡ ውራዮም ገዲፎም ውራይ ጓኖት ዘሳልጡ። መጺኦሙና ኣለዉ ሓሶት ዝኣመሎም ዓቕሊ ጽበት ዘንቀሎ ታሪኽ ገላቢጦም ድሑራት ዓያሹ ዘጥፍኡ ሰረቶም። ታሪኽ ሰውራ ደኣ ታሪኾም እንድዩ ታሪኽ ኣቦታቶም። ዓዋተ ደኣ ፋርስ በዓል ስረ ንጸማም ዘስምዕ ተመደረ ንድሕሪት ዘይምለስ ተነደረ ምእንቲ ናጽነት መሮር ዝሰፈረ። ሃይማኖታዊ ኣይኮነን ውልቃዊ ከባብያዊ ኣይኮነን ዓዳዊ ቤተሰባዊ ኣይኮነን ዓሌታዊ ኤርትራዊ እዩ ነይሩ ሃገራዊ። ኣይትፈልጡን ዲኹም ዝገበሮ ዓዋተ ጨካን ሓናቒ ጎረሮ ንሱዳናዊ ጀነራል ዝሰዓሮ ሰዳዲ ወረ ዘይብሉ ዝገበሮ። ኣነ ኤርትራዊ እየ ንስኻ ግን ሱዳናዊ ኢድካን እግርኻን ኣክብ ከይተእዊ ምስ በሎ ዓዋተ ብኽብሪ ጀነራል ኣይሰምዖን ክሳብ ቀብሪ። ስለዚ ታሪኽ ዓዋተ ታሪኽና ራእይ ዓዋተ ራእይና ፍርያት ዓዋተ ናጽነትና ዝህስሶ የለን ካብ ልብና። ሓርበኛ ዓዋተ ታሪኽ ዝሰረተ ህያው እዩ ኣብ ልብና ብኣካል ተሞተ። ዝኽውሎ የሎን ታሪኽ ዘህስሶ ዝኽውሎ የሎን ታሪኹ ዘህስሶ ኣለና ሰብ ሕድሪ ዳግማይ ንሐድሶ። ስውኣትና ወትሩ ይዘከሩ ህዝብታትና ኣብ ሓደ ይስመሩ። ውድቀት ንጠላማት ዓወት ንውጹዓት። ገጣሚ ኣማን ሱሌማን። የቐንየለይ። ዋው ኣይ እንታይ እሞ ክወፆ እዩ ኣማን ሓወይ። ይበል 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 ይበል። ኣቤት ኣዴታት ተዝህልዋ ስእልል ምበላ ነይረ። ሕጂ እንታይ እሞ ክንገብር የለዋን። ናይ ኣቦታት ዕልል ክጅመር ኣለዎ ዶክተር ብርሃነ። ናይ ኣቦታት ዕልል ክንብል እዎ እንታይ ደኣ። የቐንየለይ የቐንየለይ ግዜ ዝሃብኩምኒ ፈሪሐ እየ ነይረ። ኣቐዲመ ዘይሓበርኩ ከይትነውሕ ንእሽተይ ኢለ ወይ ከዓ ግዜ ከይምንጥል። ባይዘወ የቐንየለይ ንኩልኹም ኣኽበርቲ ኣጋይሽና እውን የቐንየለይ። ሶ ከምዚ ንዓመታሲ ኣብ ኤርትራ ብኣካል የራኽበና ካልእ እንታይ ክንብል who knows ጽባሕ እንታይ ከም ትኸውን ስለ ዘይንፈልጥ ኣጆኹም። ሕራይ ኣማን ይበል። መን ኢልዎ? ኣማን ሱሌማን ኣባል ዝገዛ እዩ። ከም ኣሕመዲን፣ ጀማል፣ ሙኽታር፣ ሰዓድ፣ ኣስፍሃ፣ ወደብ ኣሎ መስለኒ ኣብዚ። ካልኦትን ኮይና ኢና ነዛ ገዛ ኣባላት ኮይና ነካይዳ። እሞ ጽቡቕ፣ ንቐጽል ኣሕዋት። ኢድ ዘልዕል መን ኣሎ? ሽም ክጽውዕ እየ እምበኣር። ተኽለ መለኪን ሓወይ ኣለኻ ዶ? እስኪ ናትካ ጠባሕ። የቐንየለይ፣ የቐንየለይ። ትሰምዑኒ ኣለኹም? እወ፣ ስማዕ ኣለኹ። የቐንየለይ። ኣብ መጀመርያ ምእንቲ እንታይ ደኣ ዘይጠቅም ተዛሪቡ ከይትብሉ፣ ኣነ ብንእሽተይ ከለኹ ወፂኤ ኣዲስ ኣበባ ዝዓበኹ እንድየ፣ ግን ካብ ኤርትራ ድማ ኣይተፈለኹን። ስድራይ ዓሊ ግድር ስለ ዝነብሩ ኣብ ዓመት ሓንሳብ ወይ ሓንሳብ ኣብ 2 ዓመት እናመጻእኩ ጽቡቕ ገይረ ኣደይሲ ይፈልጥ እየ ማለት እዩ። እዚ ሕጂ ዓመት ዓመት ንገብሮ ዘለና ንመልክዕ ኣይኮነን ኮይኑ ይስምዓኒ። ንምንታይ እዚ ታሪኽ እዚ፣ እዚ በዓል እዚ ቤንዚና እዩ ንቃልስና። ተመሊስና ንድሕሪት ክንምለስ ክንርኢ፣ ከምዚ ሕጂ ክገጥሞ ዝጸንሐ እዞም ክልተ ኣሕዋት ገልጥዎ ዝጸንሑ ዘዘኻኽር፣ መሊሱ ናህሪ ዝህብ፣ መሊሱ ዘተባብዕ፣ መሊሱ ኣብቲ ድሌትናን ኣብቲ ናታቶም ዓላማን ንክንበጽሕ ዝደፍኣና ቤንዚና ኮይኑ እዩ ዝስምዓኒ። ኣብ ሜዳ ከለኹ ብዙሕ ነገር ከይሓተትክዎ ዝሓለፍኩ የሕዝነኒ። ሕጂ ክዝክሮ ከለኹ ኣብ ቤት ትምህርቲ ካድራት ብምንባረይ ኣብቲ መደብ ክኣቱ ዝነበሮ ሕጂ ድሒረ ከስተብህለሉ ከለኹ የሕዝነኒ ናይ ብሓቂ። ካብቲ ዝሓተትክዎ ግን ከመይ ነይሩ፣ ከመይ ጀሚሩ ዓዋተ ኢለ ዝሓተትክዎ፣ ብሓጺሩ ዝሰማዕክዎ፣ እወ፣ ኣብ ደገ ዘለዉ ክጅመር ኣለዎ ኢሎም ምስ ሓሰቡ፣ መን እሞ ኣሎ ተባሂሉ ዓዋተ ተጠቒሱ፣ መጺኦም ረኺቦሞ። እቲ ሕቶታት ኣይዝክሮን፣ ግን ብርቱዕ ብርቱዕ ሕቶታት እዩ ሓቲቱ። ክጅመር ብረት ክትመርሕ ምስ በልዎ፣ ሓያል ክዳሎ ዘለዎ፣ ክግበር ዘለዎ ይመስለኒ። ከም ዝሓተተ ይፈልጥ። ድሒር ኣብዚ ምስ መጻእኩ ናይ ቶቲል መጽሓፍ ምስ ጀመርኳ ንብዓተይ መጺእኒ። እቶም ኩሎም ኣናብስ ኣብ ከባቢኤ እዮም ነይሮም። ከም ኣገደስቲ ሰባት ርኢናዮም ኣይንፈልጥን። ሕጂ እቲ ታሪኽ ክትሰምዕ ከለኻ እንታይ ዓይነት ወርቃዊ ግዜ ከም ዝሓለፈና፣ ማለት ከም መምህር ናይ ቤት ትምህርቲ ካድራት ዳይሬክተር እውን ዝነበርኩ፣ እዞም ሰባት እዚኣቶም ከምቶም ካልኦት ዓዲምና ነምጽኦም ዝነበርና ዓዲምና ከነምጽእን ታሪኽ ክገልጹልናን ነቲ ካድር መሊሶም ነቲ ሸውሃቱ ክኸፍትዎን ከዕግብዎን ይኽእሉ ነይሮም። ግን ከም ማንም እናርኤናዮም ሓሊፍና። እዚ ናይ ብሓቂ ክሳብ ንብዓተይ ክሳብ ዝመጸኒ እየ ኮይነ ናይ ብሓቂ ምስ ስታይ ምስ በልኩ ኣብ ኢድና እንከለዉ ዝሓለፉና ማለት እዩ። ብዛዕባ ዓዋተ እቲ ቁም ነገሩ ኣብ ቤት ትምህርቲ ቅድሚ ምጅማርና ዑመር ከራይ ዝበሃል ትዝክርዎ ትኸውን ኢኹም፣ ትፈልጦ ትኸውን ምናልባት። ዑመር ከራይ ይበሃል፣ ተኣሲሩ ዝነበረ፣ ኣዲስ ኣበባ እውን ተኣሲሩ ነይሩ መስለኒ። መጺኡ ዘርበና ንሓቶ ነይርና። ከመይ ነይሩ ዓዋተ? ከመይ ንብል? እዛ ሕጂ ክደጋግምዋ ዝጸናሕኩም ኢሉ። ኩሉ ግዜ ሕጂ ንቃለስ ኣለና፣ ንጅምር ኣለና። ኣብ መወዳእታ ግን ህዝቢ ክርስትያን፣ ህዝቢ ከበሳ ክሕወሰና እዩ፣ ኣጆኹም እናበለ የተባብዕ ስለ ዝነበረ፣ ሓደ ካብቶም ኩሉ ግዜ ዝሰምዕ፣ እንታይ ኢኻ ትብል ዘለኻ? ኩሉ ግዜ ከምኡ ትብለና፣ ኣበይ ኣለዉ ኢሉ። ኣበይ ኣለዉ ዝሕወሱ? እዋ፣ ንሶም እንተተሓዊሶም ደኣ ነጻነት መጺኣ እንድያ ኢሉና ይብል። እዚኣ ሕጂ ዓባይ ነገር ዘረባ እዚኣ ተሰቂራትኒ ክሳብ ሕጂ ዘይትርስዓኒ ኣዘራርባ እያ ማለት እዩ። ድሕሪኡ እንታይ ተፈጢሩ ማለት እዩ? እንታይ ኮይኑ እዚ ሰውራና ከምዚ ኢሉ ዓኪሱ? እንታይ ክጠቅስ ደሊ፣ ሓደ ናይ ጸጥታ ዝነበረ ኢትዮጵያዊ ኣብ ሓደ እዋን ንሃይለ ስላሴ ሪፖርት የቕርብ። ባዕሉ ዝተዛረቦ ኣብዚ ናይ ዩቲዩብ ኣብ ገሊኡ ይርከብ እዩ። ሕጂ እታ ጀብሃ ዘያ ነይራ ሽዑ፣ ንጀብሃ ዘላቶ ቦታ ኣበይ ኣለዉ፣ ክንደዮም፣ ኩሉ መጽናዕቲ ጌርና ኣለና። ዝግባእ ብረትን ሓገዝን ኩሉ ይወሃበና፣ ከነጥፍኦም ኢና ማለት እዩ። ሃይለ ስላሴ ይምልሸሎም ማለት እዩ። ኖ፣ ኖ፣ ኖ። ሓንሳብ ብረት ካብ ጀመረ ብቐሊሉ ኣይጠፍእን እዩ። ካልእ ሜላ ንድለ ኢሉ። እቲ ሜላ እቲ መስለኒ፣ እዚ ክሳብ ሕጂ ዘንጠልጥለና ዘሎ ሜላ ዝፈጠሮ ኮይኑ ይስምዓኒ። ካልእ ክብል ከሎ፣ ሓደ ክሰልኽ፣ ሓደ ተቓላሳይ መሲሉ ዝመጸካ፣ ሓደ ተቓላሳይ መሲሉ ዝመርሓካ፣ ግን ኣብ ደልሃመት ገጹ ዝጉትተካ ማለት እዩ። ስለዚ እዚኣ እውን ከይጠቐስኳ ክሓልፍ ኣይደልን። ነቲ ቃልሲ ብበዓል ዓዋተ ዝጀመረ ከመይ ገይሩ፣ እንታይ ኢሉ? ካልእ ስለምንታይ ከ ካብ መታሕት ጀሚሩ እዚ ቃልሲ እዚ ዝብል እውን ሓደ ካብቲ ኣብ ሓንጎል ወዲ ሰብ ዝመጽእ እዩ። ገሊኡ ብኣሉታ ይርእዮ፣ ስለምንታይ እቲ ብናይ ክርስትና ስብከት ኢትዮጵያ ከም ክርስትያናዊት ሃገር ርእዩ ዘዳለወ ናብኡ ገጹ ነይሩና እዩ። ነዚ ከምዚ ንርኢ ከለና፣ ኣነ ከም ክርስትያን ንገዛእ ርእሰይ ኣብ ኢትዮጵያ ከም ዝዓበኹ፣ ንግሆ ምድሪ ኣብ ምሉእ ኢትዮጵያ ብራድዮ ብናይ ክርስትና ጸሎት ክጅመር ከሎ ከመይ ኮን ይስምዖም ዝብል ኣስታይ ነይሩኒ ኩሉ። ብራድዮ ንምሉእ ህዝቢ ኢትዮጵያ፣ ኤርትራ ሓዊስካ ማለት እዩ፣ እቲ ድሃር ማለት እዩ። ስለዚ እቲ ምድላው ብሱሩ ካብ መጀመርያ ዝነበረ ስለ ዝኾነ፣ እቲ ጽቕጠት ክመጽእ ዝኽእል፣ እቲ ወጽዓ ክመጽእ ዝኽእል እውን በየን ሸነኽ መጀመርያ ክስምዖ ይኽእል የብርሃልካ ማለት እዩ። ኣብ መወዳእታ ንውሕልኩም እንታይ እዩ መፍትሒኡ ክኸውን? እዚ ባዕድነት ብዙሕ ነገራት እዩ ሃሲና። ኣምሓርኛ ክንመሃር፣ ናይ ትግርኛ ከይተረፈ ቋንቋ ክጠፍእ፣ እቲ ናይ ሃይማኖት ጠቒሰ ፈቲኑ እዩ። ንህዝቢ ክፈላሊ ፈቲኑ እዩ። ሕጂ ንሕና እቲ ጎዲልና ዘሎ፣ እቲ ብዙሕ ንዛረብ እንዲና፣ ጎዲልና ዘሎ ግን ብሓንቲ ድምፂ፣ ብሓደ ድምፂ ነዚ ዓጊቱና ዘሎ ሓይሊ ምፍዳሕ ማለት እዩ። እንታይ እዩ ዝገብር ዘሎ? እንታይ ዓይነት መልእኽቲ ሒዙ ዝመፀ ዘሎ? ነዚ ብሓባር ኮይንና ንህዝብና ብሓደ ኮይንና ክስቆሮ እንተዘይገበርና፣ ኣብ ደገ ኮይንና ተዛሪብና ብዙሕ፣ ነቲ ኣብ ውሽጢ ዘሎ ነዚ ከነእምን እንተኽኢልና፣ እቲ ፍታሕ ኣብ ኢዱ እዩ ዘሎ። ስለዚ እዚ ኩሉ ፃዕሪ ዝተገብረሉ፣ እዞም ኩሎም ጀጋኑ ዝተሰውእሉ፣ እዚ ኩሉ ህዝቢ ዝጠፍኣሉ ዓድታት እዩ ዝገበረሉ፣ ተዛሪብናሉ ኢና። እታ ሓንቲ ኤርትራዊ ዝፅበያ ዓዱ ብጥዕና ደው ኢላ ዘላ ዘይትትንከፍ ኮይኑ እዩ ዝስምዖ ዘሎ። እዚ ግን መዓልቱ እዩ ዝሕሉ ዘሎ እምበር ካልእ ክንርኢ ንኽእል ኢና። እሞ ብሓደ ቋንቋ ንዛረቦ። እቲ ሓደጋ ኣበይ ከም ዘሎ ብኩላህና ሸነኽ ክወርድ ዘለዎ ሓበሬታ ንህዝብና ክህሉ ኣለዎ። እቲ እንታይ ክንዛረብ ንኽእል ካልእ ግዜ ንዛረበሉ ክኸውን ይኽእል እዩ። የቐንየለይ፣ የንውሐልኩም ይኹን። ኣይንዋሕካን። ጽቡቕ ጦብላሕታ ተኽለ ሓወይ፣ ግርም። ጽቡቕ ጌርካ ገሊጽካዮ ኩነታት። ኣጠቓሊልካዮ ምስቲ ናይ ቅድም ዝነበረ እውን ጽቡቕ ጌርካ። ስለዚ ግርም፣ ግርም፣ ግርም ኢና ንኸይድ ዘለና። ጴጥሮስ፣ ኣልዒልካ ኣለኻ ኢድካ መስለኒ፣ ፒተር። እወ። ሕራይ፣ መርሓባ። ጴጥሮስ፣ እንታይ እዩ? ናይ ቀደም፣ ብጣዕሚ ዝሕጉስ፣ ሶሪ። ሰብ እዩ። ናይ ቀደም ነባር ዓዲ እንግሊዝ፣ ኣብ ኣብ ቃልሲ ሓቢርና ንብዙሕ ግዜ ዝተዋሳእና ኣብ ዓዲ እንግሊዝ፣ ውፉይ ኤርትራዊ እዩ። ፒተር፣ ኣብዚ ቀረባ ግዜ ዳ ቁሩብ ተጸሊኣቶ ነይራ። እንቋዕ ሕውየት ምሕረት ኣውሪዱልካ ከኣ ክትሳተፍ በቃዕካ፣ ጴጥሮስ ሓወይ። Thank you, thank you ብርሃነ። እሞ ኣነሲ ከመስግን እየ ዝደሊ፣ ምኽንያቱ ከምዚ ዲቴይል ሰሚዐ ኣይፈልጥን ብዛዕባ ዓወተይ ናይ ብሓቂ። ሕጂ እዚ ግን እንታይ ተሰሚዕኒ ቀልጢፉ፣ ሓወልቲ ተዝህልዎ ነይሩሲ ዝመፀ ቆልዓ ኹን ገለ ኹን ንዓ እናተረኣየሲ ምተማህረ ነይሩ ምበልኩ። ኣብ ክንድኡ ግን ሓደ ሩስያዊ፣ እቲ ሓወልቲ ክግበር ከሎ ኣብ ኣስመራሲ ግርም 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 እዩ ዝብለካ። ስለዚ ነቲ ከምዚ ዝኣመሰለ በብግዜኡ ክወሃብ ከሎ ብጣዕሚ ጠቓሚ እዩ። ብሕልፊ ንመንእሰያት፣ ንህፃናት፣ ንመንእሰያት ተምሃሮ ብጣዕሚ ጠቅም እዩ። ምኽንያቱ ብዙሕ ሰብ ኣይፈልጦን እዩ ናይ ብሓቂ። ከም ዓወተ ፈልጦ፣ ግን ከም ታሪኽ ኣይፈልጦን እዩ። ስለዚ ኩሉ ግዜ ኣሎ ምሳና፣ ኩሉ ግዜ ኣብቲ ጀማሪ ናይቲ ቃልሲ ምዃኑ ዳርጋ እንታይ ሽሙ በዓል ታሪኽ እዩ። ኤርትራ ድማኒ ብዙሕ ግዜ ብእኡ ስም ኣለዋ ማለት እዩ። ብዝኾነ የቐንየልና ክብል እየ። ብጣዕሚ ንዓይ ወይ ንዓይ ንነፍሰይ እውን ብዙሕ ትምህርቲ ይኮይኑኒ። ሕጂ ሓንቲ ቅድሚ ምውዳኣ ግን እንታይ ምበልኩ ነይረ፣ ቅድሚ 10 ደቂቕ ገለ ክተርፎ ከሎ ኩሉ ግዜ ናይዚ ህፁፅ ኩነታት ቁሩብ ናይ 5 10 ደቂቕ ናይዚ ዝበሃል ዘሎ ጎበጣ ክግበር እዩ፣ በዓል ኣብይ ተበጊሶም ኣለዉ ዝብል ናይ 5 10 ደቂቕ እንታይ ክንገብር ከም ዘለና። ምኽንያቱ ዳርጋ ሰብሲ ከምዚ ክገብር እየ ትብልሲ የላን። እንታይ ክንገብር ኣለና ኢልካ ተተዛረብ ፅቡቕ ነይሩ። የቐንየለይ። Anyway. ሕራይ ፒተር፣ very good. Thank you. የቐንየልና ፒተር። ዝለዓለ ኣሎ ዶ? ሓገዙኒ ሙክታር። ዶክተር፣ ዘለዓለ ሰብ የለን። ምናልባት ክሳብ ዘልዕሉ እግሪ መንገድና ንእሽተይ መዘኻኸሪ ናይ ዝመፅእ መደባትና ምሃብና እንድሕር ሰብ ክሳብ ዝሓስብ ገለ ኢሎም ዘልዕሉ ምናልባት ሕራይ። ናይ ኣራሚት ቀፃሊ መደባት ኣለና። ሕጂ ዕለት 20 ኣብዚ ወርሒ እዚ ዶክተር ሰላሕ ኑር ክህሉ እዮም። ኣብ ፅምዶ ዘርእስቱ መደብ ከቕርቡልና እዮም። ስለዚ ዕለት 20 ምሳና እንድሕር ውዒልኩም፣ ድሕሪኡ እውን ኣብቲ መጀመርያ ሰሙናት ናይ ወርሒ 10 ብዕድመ ወይ ከዓ ብጠለብ ናይ ተሳተፍቲ፣ ምናልባት ቅድሚ ሕጂ ኣብዚ ገዛውንቲ ትህሉ ይኹን ተሳቲፍኩም ዝነበርኩም፣ ገለ እውን ሓሊፉኩም ክኸውን ይኽእል። ምሳና ጋሻ ነይሩ ሳሙኤል ኣማሃ ዝበሃል፣ ኣብ ታሪክ ኤርትራ ዘተኮረ፣ ኤርትራዊ ሃገራውነትን ታሪኻዊ ሰረታቱን ፖለቲካዊ ስነ ሓሳባቱን ኣብ ዝብል ሓደ ዓብዪ ኣርእስቲ መደብ ኣቕሪቡ ብጠለብ ናይቶም ተሳተፍቲ ካልኣይ ክፋል ክነቕርብ ኢና። ድሓር እውን ናብ መወዳእታ ግዜ ገፁ ናይ ወርሒ 10 ከምኡ ዶክተር ኣኽሊሉ ኣሎ። ኣብ ወርሒ 11፣ 12 እውን ካልእ መደባት ኣዳሊና ኣለና። ስለዚ ቀፃሊ መደባትና ክከታተልዎን ከምኡ ድማ ኣብቲ ናይ ፌስቡክ ድዩ ናይ ዩቲዩብ ድዩ፣ ከምኡ ናይ ኢሜይል ሳብስክሪፕሽን ኣለና። ብከምኡ እውን ቀጥታ እቲ ናይ ዕድመ መልእክትታት ክንልእኽ ንኽእል ኢና። ብዝተረፈ ግን የቐንየልና፣ ሎም ምሸት እውን ምሳና ዘለኹም ነመስግን። ዶክተር ብርሃነ፣ ናባኹም ክመልሳ። ሕራይ፣ ሕራይ፣ ፅቡቕ መዘኻኸሪ ሙክታር። ዶክተር ብርሃነ። መርሓባ። ሓንቲ ንእሽተይ መስመር ክውስኽ ደልየ ኣብዛ ናይ ሙክታር ሲ። እወ። ንእግረ መገድና እውን ከምቲ ዶክተር ብርሃነ ዝበልዎ ኣነ ምስዚኦም ኣሕዋት ኣባል ኣራሚት እየ። ማለት ብዙሕ ዓቕሚ ዘለዎ ሰብ ኣሎ ሎም ምሸት ብፍላይ ይርኢ ኣለኹ፣ ቅድሚ ሕጂ እውን ከምኡ። ፕሊስ፣ ማለት ሲ ጥራሕ ንክንዕደም ኣይንፀበ። ቁሩብ ኣነሲ ሓንቲ ርእስቲ ከምዚኣ ሒዘ ክመፅእ ይኽእል እየ፣ ግዜ ሃቡኒ ዝብለና ሰብ ንውን ንደሊ ኣለና እሞ፣ ካብዞም ሎም ምሸት ዘለኹም ፕሊስ፣ ዓቕምታት ኣሎ። እዚ ኩሉ ክበሃል ዝፀንሐ ሲ ሙሉእ ግዜ ሂብና ነቲ ዘለኩም ታሪክ ንህዝቢ ከተመሓላልፉ እውን ይዕድመኩም ማለት እዩ። ማለት ንክንዕድመኩም ሲ ኣይትፀበዩ። ኮንታክት ግበሩና። የቐንየለይ። ጽብቕቲ መዘኻኸሪት ኣማን፣ ሓቅኻ። ከም ገዛኹም ረኣይዎ፣ ናይ መነቓቕሒ እዩ እዚ ከም ዝበልናዮ። ህዝብና ምንቕቓሕ ደሊ እዩ። እቲ ሓቂ ምግላጽ ደሊ እዩ። ስለዚስ ኣብዚ ተሳቲፍኩም መልእኽትኹም ኣተሓላልፉ። ንኹሉ ክፉት እዩ እዚ ገዛ፣ ንኹሉ። ስለዚ ብኸምኡ ንርኣዮ። እምበኣርከ ዕድል ክህብ እየ ንሓደ ሰብ ኢዱ ዘለዓለ ኣሎ፣ ግን ንኻልኦት ከኣ ክጽውዓኩም እየ ሽምኩም። መሓመድ ስዒድ፣ መን ኮን ኢኻ? ተዳሎ ድሕሪ እዚ ቀጺሉ። ድሕሪኡ ከኣ ከፈተ ብርሃን ርእየካ ኣለኹ፣ መጺኻ ኣለኻ፣ ጽቡቕ። ኩልኹም ኮታ ገነታ ቁሩብ ክትብሊ ተደሊኺ፣ ወልካም። ዮሃንስ ባህቱ ኣለኻ። ኩልኹም ተዳለዉ፣ ሽምኩም ክጽውዕ እየ። በብሓደ ኢድኩም ኣልዕሉ። ኣልኣሚን ዓጣ ምስ ተዛረበ በጃኻትኩም። ኣልኣሚን፣ እሞ ወሰኽ፣ ዝውሰኽ ኣለካ መስለኒ፣ ሕጽር ኣቢልካ። ያ፣ ቴንክ ዩ ዶክተረ። ብቐዳምነት ኣነ ንጴጥሮስ በዓታይ ሰላም ክብሎ ደሊ። ነዊሕ ግዜ ኮይኑ ኣብ ኒውዮርክ ምስ ተራኸብና፣ ብሓንሳብ ከኣ ኣብ ነፋሪት ድሕሪ ዝዝክረኒ ኮይኑ ማለት እዩ። ኣነ ኣልኣሚን ዓጣ እየ፣ ኣብ ኒውዮርክ ምስ በዓል ክሻ። ዘኪርካ እንተኾንካ ከመይ ኣለኻ ጥዕናኻ? ተጸሊእካ ሰሚዐ ነይረ። ሕጂ ክርእየካ ከለኹ ከኣኒ፣ ታንክስ ጋድ። ካብኡ ተረፈ እታ ናትካ ዝሓተትካያ፣ እዚ ዝበሃል ዘሎ መናፍሕ ናይ ውግእ፣ ወረ ውግእ ዝበሃል ዘሎ፣ ወል፣ ክመጽእ ይኽእል እዩ። ክልቲኦም ከኣ ተዳኺሞም ስለ ዘለዉ ድማ ኣይመጽእን እዩ ከኣ ይብል። ሕጂ ንሕና ካብ ኢድና ወጻኢ ስለ ዝኾነ እዩ ከምኡ ግምታት ንህብ ዘለና። ኣብኡ ንዋሳእ ኔርና ወይ ከኣ ኣብቲ ቲያትር ኣቲና ንዋሳእ ኔርና ተንኸውን ከመይ ኣቕጣጭኦም ጽቡቕ ጌርና መቐመጥናዮ ኔርና። ግን እቲ ኣብ ኢድና ዘሎ ደኣ እንታይ እዩ እንድሕር ኢልና፣ ንሕና ንኣብነት ሕጂ ሓደ ሰፊሕ ሃገራዊ ሓይሊ ምምስራት፣ ጽላል ምምስራት፣ ኩሉ ሓይልታትና እቲ ደላይ ፍትሒ ኣብ ሓደ ንምምጻእ ዝካየድ ዘሎ ቃልሲ ኣብኡ በብዘለናዮ ሰልፊ ድዩ ውድብ ድዩ ወይ ከኣ ምንቅስቃሳት ድዩ በብዘለናዮ ኣብኡ ክንዓስል፣ ኣብዛ ሕጂ ኮሚሽን ተመሪጻ ዘላ ድማኒ ሓንጎፋይ ኢልና ክንቅበላ እሞኒ፣ ኮኔክቲንግ ዘ ዳትስ ጌርካ ነዚ ናይ 1 ሰፕተምበር ኩሉ ግዜ ተደኣኒ ክንድብሶ ኮይንና ወይ ከኣ ነቶም ስውኣትና ክንድብስ ተኮይንና፣ ንሓምድ እድሪስ ዓወተ ድማኒ ተልእኹኡ ኣብቲ መፈጸምታ ንህዝብና ሓራ ንምውጻእ፣ ነጻ ጥራሕ ዘይኮነስ ሓራ ንምውጻእ እነካይዶ ቃልሲ ኣብ ሓደ ናይ ምዕሳል እዩ። እቲ ውግእ ዝካየድ ዘሎ ናህና ኣይኮነን፣ ኣጀንዳና ኣይኮነን፣ ናይ ኢሳያስን ናይ ኣብን እዩ። እሱ ኸኣ ኩሉ ግዜ እንድሕር ርኢናዮ፣ ወይ ተደመር ወይ ተመርመር፣ ተጸመድ ከይትጉመድ፣ በብዓይነቱ እንዳቀያየሩ ነቲ ህዝቢ ኣብ ኢዶም ታንክን ባንክን ሒዞም ይብሉ። ንሕና ከ እንታይ ኢና ክንገብር ዘለና? ኣብ ኢድና ዘላ እታ ብሓባር ኮይና ተቃሊስና ሓደ ኣፍ ኮይና ንዓለም ብቋንቋ ናይ ሕብረተሰብና ኣብ ውሽጢ ዘሎ ከነስምዖ እንተ ደኣ ክኢልና፣ እዚ ሓደ ዓቢ ራዕድን ሽበራን ክፈጥረሉ ዝኽእል ነቲ ስርዓት እዩ፣ ወይ እውን ነቲ ክጎብጥ እየ ዝብል ዘሎ እውን ክደፍር ኣይክእልን። ምኽንያቱ ከም ዘለውዋ መልእኽቲ ነመሓላልፍ ኣለና ብተግባር። ስለዚ እታ ሓንቲ ክንገብራ ዘለና እንታይ እያ? ንዕሰል ኣብቲ ናይ ሓባር ሃገራዊ ሓይሊ ንምምስራት ይኹን፣ ጽላል ይኹን፣ ውድባት ይኹን፣ ንኹሉ ከመይ ጌርና ኣራኺብና ሓደ ኣፍ ኮይንና ብፋይናንሻሊ፣ ብተግባር፣ ፖለቲካሊ ብዙሓት ምሁራትን ደካትራትን ኣለኹም፣ ብዙሓት ምኩራት። ደሓር ከኣ እቶም ካብ መጀመርታ ሰውራ ክጅመር እንከሎ ዝነበሩ ከም በዓል ኣምባሳደር ዓሊ ሹም እንከለዉ፣ ንዕኡ ካፒታላይዝ እንዳገበርና እንተ ደኣኒ ንቕድሚት እንድሕር ርኢና፣ ነዚ ውግእ ወረ ውግእ ዝብል ዘሎ ብግቡእ ክንምልሶ ንኽእል ኢና። ካብኡ ሓሊፉ ድማ እቲ ኣጀንዳታት ካብኣቶም ዝመጽእ ናይ መሻይኽ፣ ኣቕሽሽቲ፣ ቤተ እምነታት ምትንኻፍ ነቲ ህዝቢ ፋሕፋሕ ንምባል ዝጥቀሙ ዘለዉ ንዕኡ እውን በዚ ሓደ ኣፍ ጥራሕ ኢና ክንምልሶ ንኽእል። ሕጂ እቲ ኣብ ጎደና ናይ ቲክቶካት ዝዝረብ፣ ኣብ ጎደና ናይ ፓልቶካት ስኢልካ ዘርከበ ነቲ ህዝብና ሓንጎሉ ጠዋዊዎ ዘሎ ንዕኡ ክንሕክም ንኽእል እውን ተጠርኒፍና ጥራሕ ተቓልስና። ብዛዕባ ናይ ውግእ ናህና ኣጀንዳ ኣይኮነን፣ ግን ይምልከተና ስለ ዝኾነ ነቲ ሰራዊትና ኣብ ውሽጢ ዘሎ ብሓይሊ ተገዲዱ ግዳይ ኮይኑ ዘሎ፣ ነቲ ጸላኢ እውን ክመጽእ ዝብል ዘሎ እንተ ደኣ ናህና ጥርናፈ ናይቲ ደላይ ፍትሒ ኣብ ሙሉእ ዓለም ዘሎ ዲያስፖራ ብኮኔክቲንግ ዘ ዳት ናይቲ ኩሉ ምንቅስቃስ ድዩ ውድባት ኣብ ሓደ ጌርካ ሃገራዊ ሓይሊ ወይ ከዓ ጽላል ጌርካ እንተ ደኣ ክትገጥሞ ክኢልካ ሰማዒ ትረክብ። ካልኣይ ነገር ድማ እቲ በትሪ ዘዋጣውጥ እውን ካልኣይ ሳልሳይ ግዜ ኣደራዕ ከም ዝመጾ ክፈልጥ ኣለዎ። ናይ ሃይለ ስላሴ ሓሊፉ፣ ናይ ደርጊ ሓሊፉ፣ ናይ እዚ እውን ዕጭኦ ናይ ኣቦኡ ናይ ኣቦሓጎኡን ከም ዝረኽቦ እዚ ክርዳእ ይኽእል። እንድሕር ደኣ ፋሕ ኢልና ግን ከም ዘለና ሕጂ ኣነ ኣብ ሰለስተ ንጋባእ ከፊቶም ኣለዉ። ኣብኡ ኣለዉ በዓል ድቡስ፣ በዓል ጨፈና ኣብቲኣ ሓንቲ ኸ ናይ ስኒትና ኣለዉ። ኣብዚ ኸ ኣለና ኣብ ሰለስተ። እዚ ሓደራ ክብለኩም ዝደሊ ሙኽታር ሓወይ፣ ክትናበቡ ክትክእሉ ኣለኩም። ሕድገታት ገዲፍና ዶክተር ብርሃነ ነዚ ነገር እዚ እዚኣ ሓንቲ ክትከውን ዘለዋ እዚ ሓይልና እኳ ፋሕ ኢሉ ዘሎ ሎም መዓልቲ ኣብ ሰዓት እዚ። ካልኣይቲ እንታይ ክትብል ጸኒሕካ ሙኽታር ሓወይ? እዚ ክፉት እዩ፣ ብጣዕሚ ጽቡቕ። ኣነ ዝብል ሕጂ ኣብዚ ገዛ ህሉ ኸውን እዩ። ምኩር ዓርከይ ካብ ኣስመራ ጀሚርካ፣ መኮንን ብሓንሳብ ኔርና፣ ተምሃሮ ኔርና፣ ኣብ ቃልሲ ነይሩ። ኩሉ ኩነታት ናይ ሰውራ ኤርትራ እውን ጽቡቕ ገይሩ፣ ኣብ ኒውዮርክ እውን ዝነበረ ምሳይ፣ ሕጂ እውን ምሳይ ዘሎ ጀማል ኣቡበከር፣ ኦኬ፣ እንተ ደኣ ሃልዩ ክኸፍታ ዝኽእል እንድሕር ኮይኑ፣ I don't know። ኣላ፣ ሳምሰንግ SMA ኢሉ ኣትዩ ኣሎ። እዚ እንተ ደኣኒ መደብ ኣዳልዩ ክመጽእ ኮይኑ ብጣዕሚ መሃሪ ዝኾነ፣ እዚ ኩነታትና እንታይ እዩ ኣብ ሓደ ከምጸና ዘይከኣለ ዝብል ኣርእስቲ ከዳሉ ኣነ ክምሕጸኖ ክእል እየ። ስለዚ ሙኽታር፣ ኣነ ቴሌፎን ናይ ጀማል ክበካ እየ። ጀማል ኣቡበከር ትፈልጦ ትኸውን ኢኻ፣ ፍሉጥ እዩ። ኣብ ናይ ንጋባእ ከማን ይመጽእ ነይሩ እዩ። ኣብ ኩሉ፣ ኣብዘን ኩለን ገዛ ከከይዱ እንድሕር ደኣ ዝህብ ኮይኑ፣ ከምኦም ዝኣመሰሉ ብዙሓት ኣለዉ ድማኒ። ኣብ እቲ ሽግርና ልክዕ عيونك في الفيل وتطعن في الظل ይብሉ ዓረብ ክምስሉ ከሎ፣ ዓይንና ኣብቲ ጸላኢ፣ ግን ነቲ ጸላኢ ዘይኮና ንወግእ ዘለና እንታይ ኢና? ኣብ ጽላሎት ኢና ንወግእ ዘለና። ነቲ ሓርማሲ ኣይተርክቦን ኢኻ። عيونك في الفيل وتطعن في الظل። ኲናት ሒዝካስ ስለ ዘይተርክቦ ኣብ ጽላሎት ኢኻ ትወግኦ ዘለኻ። እቲ ሓርማስ ኣይትንክፍካዮን። ሕጂ ንሕና ድማ ክንገብሮ ዘለና እንታይ እዩ? ሽግር እንታይ እዩ? ዳያግኖስ ምግባር፣ ካብኡ ሓሊፉ ከዓ ፍታሕ ንምንዳይ፣ ንዓና ዓንቂፍና ዘሎ ድማኒ ከመይ ጌርና ከዓኒ እቲ ኩሉ ግዜ ንዛረቦ ኣብ ሓደ ከምፃና ብሚኒመም ፕሮግራም ደቀራርበና እንድሕር ጀሚርናዮ ከነውሕስ ንኽእል ኢና፣ ዕላማና ከዓ ክንሃርም ንኽእል ኢና ክብል እየ። 1 ሰፕተምበር ከዓ forever and ever ካብዚ ሕጂ ዘለዎ ፋሕ ኢልካ ዝበዓል ልክዕ ከምታ ነፃነት በዓል ክኸብር ዘላ ናህና እዩ። ናይቲ ገዛ ሓይሊ ይኮነን። እቲ ናይ ነፃነት በዓል ይኹን ናይ ምጅማር ብረት ሰውራ ይኹን ናህና እዩ። ናይ ህዝቢ ኤርትራ፣ ናይቶም ደለይቲ ፍትሒ፣ ናይቶም ንኤርትራን ህዝባን ሓራን ነፃን ክትከውን ንቃለስ ዘለና ናህና ስለ ዝኾነ ንዕኡ ንክንገብር ሓደ ኢድ ክንከውን ኣብቲ ዝምልከተና ቃልሲ ኣብኡ ንዕሰል በሃላይ እየ። Very good. Thank you so much. ሕራይ፣ ሕራይ፣ ኣላሚን፣ ጽቡቕ፣ ጽቡቕ ምኽሪ፣ ጽቡቕ ለበዋ። ኣብ መደብና ከነእትዎ ኢና እቲ ዝበሃል ዘሎ። እቲ ኣድላይነት ጥርናፈ ቅድሚ ሕጂ እውን ብዙሕ ግዜ ተዛሪብናሉ ኢና ኣብዚ ገዛ። ደጋጊምና እውን ከምኡ ክንገብር ኢና። ኣብ ኣብ ፃውዒትና ናይ ኢሜይል መራኸቢ ኣለና፣ ዕድመ ንፅውዓሉ፣ ኣብኡ ክነእትወኩም ኢና። ኢሜይልኩም ድሕር ሰዲድኩም ኣብዚ ገዛ እውን ኣብኡ ክንውስኸኩም ንኽእል ኢና። ስለዚ ብቐፃሊ እቲ ዝወፅእ ሓበሬታ ክትረኽብዎ ትኽእሉ ኢኹም ካብ ኣራሚት። ገነት፣ ሕራይ፣ ፅቡቕ ኣልዒልኪ ኣለኺ ኢድኪ። መርሓባ ገነት። ሰላም ንኩላትኩም። ኣነ እኮ እዚ ኩሉ ሰብ ዝተዛረቦ ንዓይ ዓቢ ትምህርቲ እዩ። ካብቲ ዝፈልጦ ናይ ዓዋተ እንደ 10 ግዜ እፅፍ መስለኒ ሎሚ ፍልጠተይ ንላዕሊ ከይዱ። ብጣዕሚ ብጣዕሚ እየ ደመስግን ኣራሚትም ነዞም ተካፈልትም። ብጣዕሚ ዘሐጉስ ምሸት እዩ ጥራይ ክብል ይደሊ። ካልኣይ ከዓ ኣብ ሕጂ ዶክተር ብርሃኔ ኢልካያ እዛ ኣታ ክብላ ዝፀንሐ ብጣዕሚ ኣድላይት ነገር እያ። እንድሕር ተኣኪብና ጌርናያ ሲ ከም ታሪክ ጥራይ ዘይኮነስ ከም ፌስታ ከማን ክስምዓካ፣ ዋላ ዘሕዝን ነገር እንተኾነም ከም ፌስታ ድማ ክስምዓካ ይኽእል። ከምዚ ሕጂ በዓል ወዲ መለኪን ዝበሎ ንቅድሚት ድማ ከመይ ጌርካ ከም ትርኢ ይገብረካ ስለ ዝኾነ ብጣዕሚ ፅቡቅ እዩ ከምኡ ተገብረ ክብል ጥራይ እየ። የቐንየለይ። ሕራይ፣ መርሓባ ገነት፣ ፅቡቅ። ደሓን በብእዋኑ ክንራኸብ ኢና። እዛ ኣድላይነት ጥርናፈ ንብላ ዘለና፣ ምናልባት ሓበሬታ ዘይብልኩም ከይትህልዉ፣ ኣብ ከምኡ ዝፅዕር ሓደ ግሩፕ ኣሎ። ኣነ፣ ገነት፣ ኣልኣሚን ዘለናዮ እዩ። ካልኦት እውን ሃገራዊ ሓይሊ ናይ ምቋም ዝብል ኣብዚ ቀረባ እዋን ሓደ ኮሚሽን ቆይሙ በቲ መረፃን በቲ ምዝገባን ናይ መረፃን ጌርካ ሓደ ሃገራዊ ሓይሊ ዝቆመሉ ኣገባብ ተጀሚሩ ኣሎ። ብዛዕባኡ ዝምልከት ሓደ ፕሮግራም ክንገብር ኢና ኣብ ዝቐልጠፈ ኣብዚ ገዛ። ኩልኹም ክትዕደሙ ኢኹም። እሞ ኢዱ ዘለዓለ የለን። ሓደ መንእሰይ ዕድል ክህብ፣ ናይ ቃል ናይ መንእሰያት ከዓ ክንሰምዕ እንታይ ጦብላሕታ ከም ዘለዎ፣ ብድሕሪኡ ኢድ ዘለዓለ እንድሕር የልዩ ኣብኡ ክንዓፂ ኢና ማለት እዩ። ከፈተ ብርሃን፣ እስኪ ገለ በል ካብዚ ዝሰማዕካዮ፣ መንእሰይ ኢኻ እሞ እንታይ ጦብላሕታ ኣለኳ ናይ ምጅማር ቃልሲ ኤርትራ? ኣንሚዩት ከፈተ ብርሃን። የሎን መስለኒ። ዶክተር ብርሃነ፣ ሓንቲ መልእኽቲ መፅያ ኣላ፣ ዶክተር ታዲዮስ፣ ምናልባት ዕድል እንድሕር ክኢሉ ቁሩብ ጦብላሕታ ተዝህብ ዝብል መልእኽቲ ተሰዲዳትና ነይራ። መን ጦብላሕታ ይሃብ? ዶክተር ታዲዮስ ተስፉ። ባዕሉ ክመፅእ ደልዩ? ኖ፣ ኖ፣ መልእኽቲ ከምኡ መፂኡ ካብ ደገ። ዶክተር ታዲዮስ። እወ። እሞ እንታይ እታ መልእኽቱ ማለተይ፣ ሙኽታር? ጦብላሕታ ክህበና፣ ከምዚኦም ኣሕዋትና ሕጂ ክዛረቡ ወይ ከዓ ሓፍትና ክዛረብ ዝፀንሐት። እዋ፣ ፅቡቅ። ሕራይ። ወእትዎ ሕራይ፣ ኣበይ ኣሎ? ያ፣ እስማዕ ዶ ኣለኹ? እወ፣ ስማዕ ኣለኹ። ሓንደ ኣምሲኹም፣ ከመይ ኣምሲኹም፣ ከመይ ቀኒኹም? ሶሪ፣ ኣነ ግን ኣይበልኩን እኮ ጦብላሕታ ክህብ፣ ምክንያቱ ተጸሊእኒ ስለ ዘሎ፣ ኣብዚ ክልተ መዓልቲ ትም ኢለ ክሰምዕ መሪጸ ማለት እዩ። እታ ዕድመ ብደገ፣ ብደገ። እወ፣ እሞ እታ ኣገባብ ኣበሃህላ እያ ጌጋ ነይራ ማለት እዩ። ከምዚ ኣነ ነቲ ሓሳብ ዝሰደድክዋ ክዛረብ ኢለ ነብሰይ ዝዓደምክዋ ከምኣ ኮይና እያ ሰሚዓ። ግን ዝኾነ ኮይኑ እንታይ ድዩ፣ እዚ ናይ ህዝብናን ናይ ሃገርናን ናይ ጀጋኑናን ታሪክ ስለ ዝኾነ፣ እዚ ክቡር በዓል እዚ ካብ ኩሉ ድማ ብክቡራት ከማኹም ዝኣመሰሉ ኣቦታትን ተቓለስትን ከምዚ ኢሉ ብዒሉ እሞ እቲ ታሪኽ ካብ ጀነሬሽን ናብ ጀነሬሽን ድማ ብሓቂ በቶም ዝነበሩ ኣብ ውግእ ዝወዓሉ ወይ ድማ ኣብኡ ዝነበሩ ክትረኽ ከሎ ክትሰምዖ ከላ ከምዛ ሓፍትና ጓል ኣንስተይቲ ኣብዚ ትዛረቦ ዝጸንሐት እቲ ናትና ፍልጠት ከማን ምስኡ እዩ እንዳዓበየ ዝኸይድ። ስለዚ ነዚ ንዓይ ከምኡ ኢሉ ታዲዮስ ናቱ ርእይቶ ይሃብ ኣብ ዝበለ ናይ ብሓቂ የመስግኖ። ነቲ ትገብርዎ ዘለኹም ጻዕርታት ድማ ብጣዕሚ የመስግነኩም። ንዓመታ ድማ እንሻላ ኣብ ዓድና ኮይና እዚ በዓል እዚ ብግብሪ ብኣካል ነብዕሎ ንኾን ምስ ህዝብና። የቐንየለይ። መርሓባ ታዲዮስ ሓወይ፣ ጽቡቕ። እታ መልእኽቲ ኣነ እየ ሰዲደያ፣ ኣነ ኣስምዓ። ስለዚ ዶክተር ታዲዮስ ኣብዚ ምሳና ስለ ዘሎ ሲ ምናልባት እንዶ ሕተትዎ ኢለ ኣነ እየ ሰዲደያ እምበር እስኻ ኮንካን። ስለዚ ካብ ኣዘራርባ እዩ ዶክተር ሓወይ። ደሓን፣ ጽቡቕ፣ ጽቡቕ። ግን የቐንየልና ድምፅኻ ምስማዕና፣ የቐንየልና ከዓ ምስ ገዛ ምልላይካ። ምናልባት ካልእ ግዜ ካልኣይ ግዜ ንራኸብ ንኸውን። ሕራይ፣ ሕራይ፣ ጽቡቕ ኣስፋሃ፣ very good። ኣሚኖ ኣለኻ? ኣሚኖ ኣለኻ ዶ? ዶክተር፣ ፍቓድ ተኾነ። ፍቓድኩም ተኾነ ንእሽተይ። ሕራይ፣ መን ኣምባሳደር? ሕራይ። እወ። ኣነ እንታይ ክብል ደልየ፣ እቲ ሓውና ዘቕረቦ ኩላና ብሓንሳብ ኮይንና ኣብ ሙሉእ ሃገራት ዘለዉ ኤሪትራውያን እስታይ ክንገብር ኣለና። እንታይ ትብሎ? ብትግርኛ ይጠፍኣኒ ኣሎ። ኣንጻር እቲ መንግስቲ ንኩሉ ዓለም ክነስምዕ፣ ሸበሮ ጌርና ንዓለም ክንሰምዕ፣ ከምኡ ከማን ጽሑፍ ጌርና ንኩሉ ሃገራት መንግስትታት ክንምልክቶም ኣለና። ንምንታይ እዚኦም መንእሰይታት ናትና እዮም ዝጠፍኡ ዘለዉ ኣብ ዘይጠቅም ውግእ። ስለዚ እዛ ቀንዲ ነገር እያ፣ ኣነ ብሓቂ ይድግፋ እየ፣ እዚ ሓውና ዝበላ እያ። ካልኣይቲ ብሓቂ ብዙሕ ኣሕፂርና ደቂ ኣንስትዮ ግደ ዝገበርኦ ኣብ ሰውራ ቀሊል ኣይኮነን። ተጋዲለን ኣብ ከተማ ከለዋ እዋ ክንደይ ግደ ተፃዊተን እየን። ሜዳን ወፅያ ከማን ብረት ሒዛ ብጎኒ ናይ ሓዋ ኮይና ተጋዲላ። ስለ ናይ ደቂ ኣንስትዮ ላዝም ሓደ ግዜ ፕሮግራም ጌርና ክንዛረብ ኣለና። እቲ ግዜአን፣ እቲ ዓቢ ግዜ ዝገበራኦ ቀሊል ነገር ኣይኮነን። የቐንየለይ። መርሓባ፣ ጽቡቕ፣ ጽቡቕ መዘኻኸሪ ኣምባሳደር ሓወይ፣ ይግርም። እሞ ኢድ ዘለዓለ የለን፣ 2 ሰዓትን ፈረቓን ከኣ ጌርና ኢና፣ ይኣኽለና መስለኒ ንሎሚ። ጥዕምትን ምቅርትን ክትገድፋ ከለኻ ከኣ ሓደ ሓደ ግዜ ጽቡቕ እዩ። እሞ ጽቡቕ ምሸት ኣምሲና ኩልኹም ተሳተፍቲ። ከይዓጸኹም ከለኹም ዶክተር ኣቶ ዮሃንስ ስብሃቱ ኢዶም ሓፍ ኣቢሎም። ኦ፣ ዮሃንስ ኢድካ ኣልዒልካ ዲኻ? ሕራይ። ሕራይ፣ የቐንየልና ኣራሚት ነዚ ክቡር በዓልቲ ከምዚ ጌርኩም ኣኻኺብኩም ምርኻብና ዝፈጠርኩም ብጣዕሚ ምስጋና ይግብኣኩም እዩ። ዶክተር እኳ ኣቦ፣ ኣያ፣ ሓው ኮንካ ኩሉ ግዜ እትገብረልና ኣላዝቦ በቲ ዘይቅየር ቃናኻ ኩሉ ሳዕ እንዲና ንብህጎ። ኩሉ ሳዕ ከዓ ብሓንሳእ ስለ ንማሳገንሲ ጽቡቕ እዩ፣ ኣብ ቦትኡ እዩ፣ ብሓንሳእ ከዓ ኣለና። ዝያዳ ዘድንቖ ግን ኣነ ንሙኽታር እቲ ምቕሉልነቱ ኣቀራርብኡ ብጣዕሚ ዝምስገን ኮይኑ ረኺበዮ። እሞ ከምዚ ዘርእየና ምቕሉልነትሲ ኣብቲ ኩሉ ሸነኻቱ መዓልታዊ ኣካያይድኡ እውን ከምኡ ክኸውን ተስፋ ከዓ ይገብር። እሞ የመስግኖ ነቲ ምቕሉልነቱ። ካልእ ምናልባት እዚ ምጅማር ብረታዊ ቃልሲ ብሂስትሪ ደረጃ እቶም ኩሎም ዓበይቲ ዘርከብሉ ዝተዋስኡሉ፣ ከምኡ እውን ደንጉዮም ናብኡ ዝጠበቑ እሞ ነቲ ታሪኽ ከዓ እናተማህርዎ ካብ ወለዶ ናብ ወለዶ ክኸይድ ዝፀንሐ ታሪኽ ምስማዕና፣ ኣስተምህሮ ምውሳድና፣ ንሓንጎልና ዓቢ ዕብየት እዩ። ንተረድኦና እውን ብዙሕ ዝቕይሮ መዳያት ኣለዎ። ክምስገን ዝግብኦ ጥራሕ ደይኮነስ ንዘለኣለም እቲ ምትሕቑቋፍ ከምኡ እናተወራረሰ ክኸይድ ይግብኦ። እዚ እንዳበልኩ ምናልባት ሓንቲ ነገር ኣላ ኣነ ቁሩብ ወስ ከብላ ዝደሊ፣ ኣብቲ ታሪክ እውን ክግለጽ ከሎ ኩሉ ግዜ ይጠቃቀስ እንድዩ። እዚ ወዲ ከበሳሲ መብዝሕትኡ ዋላ እንተዘይበልናስ ጀነራላይዝድ ብዝኾነ ኣገባብ ናብ ኢትዮጵያ የዳሉ ነይሩ ዝብል ብሂላት ኣሎ። እቶም ንርድኦ ናይ ፖለቲካ ሰባት ኣጸቢቕና ንፈልጦ እንዲና። ነዚ ሓድሽ ወለዶ ግን እዚ ኢታት ከምዚ ዓይነት ኣዘራርባታት ቁሩብ ጽልዋታት ክፈጥር ይኽእል እሞ ክእረም ይግብኦ ይብል። እሱ እንታይ እዩ? ኣብ ከበሳሲ ኩሉ ናብ ኢትዮጵያ ዝዘወ ኣረኣእያ ዝዓብለሎ ኣይነበረን። ህዝቢ ከበሳ ንዝክር እንተኮይንና ኩላህና ዓደይ ዓደይ ክበሃል ከሎ እንታይ ማለት እዩ? ኤርትራ ዓደይ እዩ ዝብል ነይሩ። እቲ ዓደይ ዓደይ ዝብል ነበረ ከዓ ኩሉ እቲ ብዛዕባ ኤርትራ ዝግደስ ዝነበረ ሕብረተሰብ ብመታሕት ይኹን ብከበሳ ይኹን ንዕኡ ሳፖርት ዝገብር ዝነበረ ህዝቢ እዩ። እሞ እቲ ህዝቢ ከበሳ ንባዕሉ ኣብ ክልተ ተገማሚዕሉ ዝነበረ፣ ገሊኡ ናብ ኢትዮጵያ፣ ገለ ብጥቕሚ እናተዋህቡ፣ ብዙሓት ሰባት እውን ብጥቕሚ ዘጋግዩ ዝነበሩ ሰባት ከም ዝነበሩ እውን ክዝንጋዕ ኣይግብኦን። ግን ከኣ ብቐረባ ንፈልጦ ከዓኒ ኣብ መንጎ ሕሩይን ኣብ መንጎ ደግያት ኣብርሃን ዝተኻየደ ምርጫ እንድሕር ርኢና መን ነየናይ የዘንብል ነይሩ እቲ ሂስትሪ ይነግረና እዩ ባዕሉ። በዓል ራእሲ ተሰማሲ ዝጥርንፍዎ ዝነበሩ ህዝቢ ውሑድ ኣይነበረን፣ ብዙሕ ህዝቢ እዩ ነይሩ። ስለዚ እቲ ዓደይ ዓደይ ዝብልሲ ንኤርትራ ዝከላኸል ህዝቢ ደው ዝበለ ከም ዝነበረ ክንገር ይግብኦ እዩ። ኩሉ ግዜ ሸፈፍ እናተባህለ ይሕለፍ እዩ። ንኣብነት ኣነ ብህፃነይ ከለኹ ይዝከረኒ ኣቦይ ዋና ኣማኻርን ናይቲ ዝነብሩሉ ከባቢ ወዳብን ምስ ራእሲ ተሰማ ምስ ደግያት ኣብርሃ ዋና ተሓባባሪ ዝነበሩ ብህፃነይ ከለኹ ንገዝኦም ሒዞምኒ ከም ዝኸዱ ይዝከረኒ። ኤርትራ ንኤርትራውያን ትብል ካርድ ከዓ ነይራቶም። ብዕድመ ኣብቲ ናይ ሱሳታት ገጾም እዮም ሓሊፎም ኣቦይ። ብድሕሪኡ እታ ካርዲ ኣብታ ሳንዱቆም ተዓጽያ ነይራ። እቲ ታሪኽ ኣብኡ ናይ በርዝደይና ብፈረንጂ ዝተጻሕፈ ናይ ሙሉኣት ናይ ገዛና ውላድ ናቶም ዝተጻሕፈ መዝገብ እውን ነይሩ። ሕጂ እታ ኤርትራ ንኤርትራውያን ትብል ካርዲ ኣነ ንባዕለይሲ ኣብኣ እየ ረኺበያ ማለት እዩ። ስለዚ ደጋፊ ናይ ኤርትራ ምንባሮም ንኤርትራውነቶም ከዓ ይቃለሱ ምንባሮም ይዝክር። ሕጂ እዚኢታትሲ ብኩሉ ሳይድ ክንሪኦ ክንፍትን ኣለና። ግን ጀነራላይዝድ ጌርና እንተ ደኣ ናብ ኢትዮጵያ ጥራሕ ከነጸግዖ ኮይንና ጽቡቕ ኣይኮነን። እሱ እቲ ናብ ኢትዮጵያ ገጽካ ምዝንባል ዋላ ሕጂ እውን ዝረአ ዘሎ ባህሪ እዩ። ናይ ወዲ ሰብ ባህሪ ስለ ዝኾነ ኩሉ ሻዕ ኣፕ ኤንድ ዳውን ክህሉ እዩ። እታ ቤተ ክህነት ከዓ ንኣሽሓት ዓመታት ምስቲ ናይ ኢትዮጵያ ኦርቶዶክስ ኣብ ሓደ ምምሕዳር ትኸይድ ብምንባራ ምጽእ ኢልካ ክእለ ዝግብኦ ኣይነበረን። ግን ሓደ ሂስትሪ ዝተፈጸመ ኣብ ኤርትራ ኣሎ። እቲ ቃልሲ ምስ ተጀመረ፣ እቲ ብረታዊ ቃልሲ መምክን 10 ዓመት ድዩ ካብኡ ዘይበዝሕ ግዜ ጥራሕ እዩ እቲ ቁሩብ ኣብ መንጎ ቆላን ኣብ መንጎ ከበሳን ነይሩ ናይ ቃልሲ ፍልልይ እምበር፣ ብድሕሪኡ ህዝቢ ከበሳ ብምሉኡ ናብኡ ገጹ ተገልቢጡ። ብፍላይ እቲ ናይ ኢትዮጵያ ምምጻእን እቲ ዝወርድ ነበረ ግፍዕታትን ምስ ተራእየ፣ እቲ ህዝቢ ቀልጢፉ እዩ ጣዕስኡ ክገልጽ ጀሚሩ ማለት እዩ። ስለዚ እዚኢታት ኣብቲ ሂስትሪ ክንገልጽ ከለና ኩሉ ግዜ ክመዓራረ ዘለዎን ከነስተብህለሉ ዘለናን ነገር ጀነራላይዝድ ጌርና እንተዘይገለጽናዮ፣ ኣይ ቲንክ ጠቓሚ ኮይኑ ይስምዓኒ እዩ ክብል ደልየ እሞ የቐንየልና። ዓመት ንዓመት ከዓ ከምቲ በዓል መንኻትሎ ከሕልፍዎ ዝጸንሑ ኩሉ ግዜ እቶም ነዚ በዓላት እዚ ብስፍሒ ጠርኒፎም ዘካይድዎ ብምዝርራብ ሎሚ ዓመት ኣብ ኣራሜት እንድሕር ውዕል ኮይኑ ንዓመታ ከዓ ኣብ ስኒትና ይኸውን፣ ብድሕሪኡ እውን ካልእ ዝገብር እንድሕር ድልዩ ከምኡ እንድሕር ኮይኑ እቲ ምትእኽኻባና ይሰፍሕ እሞ እቲ ተመክሮና እውን እናዓበየ እዩ ዝኸይድ ብኡ ኣቢሉ። ስለዚ ከምኡታት እውን ከምቲ ኣሕዋት ዝበልዎ ለበዋ ቅቡል ለበዋ እዩ እሞ ክሕሰበሉ ኣለዎ ይብል። ካብኡ ዝተረፈ የቐንየለይ። እንቋዕ ንባሕቲ መስከረም ምጅማር ብረታዊ ቃልሲ ከዓ ኣብቅዓና። ንዓመታ ከዓ ብሂወት ፀኒሕና ነኽብሮን ነብዕሎን ይግበረና ክብል ይደሊ። የቐንየለይ። ፅቡቅ ዮሃንስ ሓወይ፣ ፅቡቅ ጌርካ ገሊፅካዮ። እዛ ብንእሽተይ መፈላለዪ ናብ ዓብዪ ኣጀንዳ ተወሲዱ ዝኸይድ፣ ኣነ እውን ብዙሕ እየ ዝከራኸረላ፣ ዋላ ኣብዚ ገዛ እውን ንዛረበላ ኢና። እቲ ንእሽተይ ትርጉም ዘይብሉ ገለ ፍንጫል፣ ቁሩብ ኣካላት ሓደ ነገር ኮይኑ ኢልካስ ኣብ ዘየድሊ መዓርግ ተብፅሖ እሞ መፈላለዪ ይኸውን። እቲ ዝበዝሕ ህዝቢ ኤርትራ ዝደልዮን ዝግደሰሉን ሓድነትን ልኡላውነትን ህዝቢ ኤርትራ እዩ። ኣብኡ ጥራሕ ነተኩር እየ ዝብል ኩሉ ሳዕ ኣነ እውን ነዛ ዝበልካያ ይደጋግማ እየ ብዙሕ ግዜ። ኣብ ዘየድሊ ኣፈላለይ ክስታይ ኣይንእቶ። ነቲ ፈላላዩ ንዮ ንበሎ። ዲሞክራሲ ዘየሎ ኮይኑ እምበር ቁፅሪ ዘለዎም እውን ኣይኮኑን እቶም ናይ ፈላለዩ ኣተሓሳስባ ዘለዎም። እዚኦም ግና ብሃገር ደረጃ ክፈላልዩና የብሎምን ትብል ዘረባ ኩሉ ሳዕ ኣነ እውን ዝደግማ። ኣብ ዝኾነ መከራኸሪ ኮይኑ ስለ ዝቐርብ። ስለዚ ፅቡቕ ኣለኻ ዮሃንስ ሓወይ። ባይዘወይ ኣቦይ ስዩም መዓሾ ብህይወቶም ከለዉ ንለንደን መፂኦም ነይሮም ብግዜ ቃልሲ። ሓደ ሰሚናር ኣካይደሎም ነይረ፣ ጴጥሮስ ትዝክር ትኸውን። ኣብኡ ብዛዕባ ኤርትራ ኤርትራውያን ዝሃቡና መደረ ኩሉ ሳዕ እየ ዝዝክሮም። ሃገር ከነድሕን ክንብል፣ ሃገር ከነድሕን ክንብል እንግሊዝ ክፈልያ ንኤርትራ ሓሲቡ ነይሩ። ገለ ክፋል ንሱዳን፣ ገለ ክፋል ንኢትዮጵያ ኢሉ። ዋ ጠፋእና። ሓንቲ ኤርትራ ኮይና ክንፀንሕ ንኽእል። ደሓን ዋላ ሕብረት ምስ ኢትዮጵያ ዋላ ተበልና እውን ንግዚኡ ውዒልና ሓዲርና ንኢትዮጵያ ክነሕምቓ ንኽእል ኢና ኢሎም ብልቦና ተዛሪብና ዝገበርናዮ ጉዳይ እዩ ነይሩ። ከምታ ዝበልዋ ከዓ ኮይኖም ሓንቲ ኤርትራ እታ ምስ ሱዳን ንምምቃል ትበሃል ዝነበረት ሓሳብ ስለ ዝተረፈት ሕብረት ፌደሬሽን ምስ ኢትዮጵያ ተባሂሉ ከምታ ትድለ ከዓ ብዙሕ መስዋእቲ ደኣ ከፊልናሉ እምበር ነፃነት ረኺብና። እሞ ኣቦይ ስዩም ብህይወቶም ከለዉ ፀሓፊ ናይ ኤርትራን ኤርትራውያን እዮም ነይሮም። ምናልባት ታሪኾም ህልወካ ኸውን። ኣዛሪብናዮም ነርና። ብሩኽ ሰብኣይ፣ ዓቢ ሰብኣይ፣ ለባማት እዮም ነይሮም ሰብ ቀደም። እሞ ከምኦም ናቶም ልቦና ይሃበና። በዓል ኣቦይ ኢብራሂም ሱልጣን ሓቂ ሓይሽ፣ ኣቦይ ኢብራሂም ዝበሃሉ ሰብኣይ ኣብ ኤርትራ ታሪኽ ዓቢ ዝና ዘለዎም ሰብ እዮም። እሶም ዝበልዎ ቃላትኒ ዘይርሳዕ፣ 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 ክርስዑ ዘይግብኦም ታሪኻዊ ኣቦ እዮም ነይሮም። እሞ ከምኦም ዝኣመሰሉ ኣቦታት ነይሮምና እዮም። ናቶም ኣሰር ክንክተል ኣላህ ይሓግዘና፣ ፈጣሪ ይሓግዘና። እሞ ኩልኹም ክብረት ሃብኩም፣ ነዚ ገዛ ማዕሪግኩም ዘምሰኹም ሎሚ ጽቡቕ ምሸት ኣምሲና፣ ጽቡቕ ተረድኦ ከዓ ረኺብና ካብ ኩልኹም። ስለዚ የቐንየልና፣ ኣብ ቀጻሊ መደባትና የራኽበና። ሎም መዓልቲ ከምዛ ሓወይ ዮሃንስ ዝበለና፣ ንዓመታ ከዓ ብህይወት ኣጽኒሑ ክንራኸብ የብቅዓና። ኣሜን፣ ኣሜን። ኣሜን። የቐንየልና ዶክተር፣ ዶክተር የቐንየልና። መርሓባ። ክብረት ይሃብኩም። ሙኽታር፣ ወዲእና።